ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ ጎደሎ፣ ናንጸርካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ እልልታ። ሚርያም ስምኦን። ሓይሊ መግዛእቲ። ፌበን፣ ፌበን። ገዛኢ የማነ። ሃየ መንእሰይ ኣርክቦ ጅግና። ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንተልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንቕልጡም መጥቃዕቲ ንግብግብ። ንጭረት ስምረት ምስግና። ይከኣሎ ክደቢ ዘበዘብ። ጴጥሮስ ሃይለ። ይከኣሎ ክደቢ ዘበዘብ። ሓመድ ድቤ ናደው ንኸርክብ ይከኣሎ። ሓመድ ድቤ ናደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ሩሶም ወልደማርያም ራሲ። ይጎስዕ ኣሎ። ወተሃደር ኤሪትሪያን ሓይሊ መግዛእቲ ይግስቕ ኣሎ፣ ይኽብክብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ባና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓበትና ናብ ቃሕሰም ሰዓታ፣ ኣብ ዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይግስቕ ኣሎ፣ ይኽብከብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባናና ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኣምሲኹም፣ ከመይ ውዒልኩም? ከምቲ ልሙድ ሰላም፣ ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ኩለኹም ሰላም ሰላም፣ ከመይ ውዒልኩም፣ ከመይ ኣምሲኹም? እቶም ከይተራኸብና ዝቐነና ከመይ ቀኒኹም? ሕራይ እምበኣር ናይ ሎሚ ምሸት ኣርእስቲ መደብና መደብ ደቂ ሓደ ልቢ ኣርእስቲ ሒዘ መፅየ ዘለኹ ውላድ ህዝባዊ ግንባር ምዃን ሕድሪ፣ ኤሪትራዊ ምዃን ክብሪ፣ ሎቕማጥ ሸያጥ ሃገር ምዃን ከኣ ነውሪ ድብል ኣርእስቲ ሒዘልኩም መፅየ ዘለኹ። እዚ ሰለስተ ኣርእስቲ እዚ ንሰለስቲኡ ሎማዓንቲ ክንውድኦ ኣይንኽእልን ኢና። ምናልባት ንሎሚ ውላድ ህዝባዊ ግንባር ምዃን ሕድሪ ኣብ ዝብል ኣርእስቲ ክነምሲ ኢና። ንሰለስቲኡ ተበጺሕናዮ እውን ጸገም ዝበለዎ እውን ኣይኮነን። ከምቲ ልሙድ ኣብቲ መደብና መደብ ደቂ ሓደ ልቢ ኣብታ ጽንዓት ወዲ ኣማኑኤል ትብል መሰንጀር ሃይ ክትብሉኒ ትኽእሉ ኢኹም። ምናልባት ብዙሓት ኣብዚ ኣለኹም ኣብዚ ፔጅ ናትና ትጽሕፉ እሞ ኣነ ክምልሰልኩም ኣይክእልን እየ ብሎክ ይብል። ዝኾነ ነገር ኢረር ስለ ዘለዎ ኩሉ ግዜ ክትረኽቡኒ እንድሕር ደሊኹም ብመሰንጀር በታ ጽንዓት ወዲ ኣማኑኤል ትብል ኢኹም ክትረኽቡኒ። እቲ መሰንጀር ናይዚ ፔጅ ናትና ንኹሉ ሰብ ኣይኮነን ኣክሰፕት ገይርዎ ዘሎ። ሳምታይምስ ሓደ ሓደ ግዜ ኢረር ኣሎ። ስለዚ ብሓፈሻ ኩሉ ግዜ በታ መደብና ንከታተላ ዝነበርና ሎሚ በዚ ፔጅ ኢና ሕጂ ንኣቱ ዘለና። በቲ ፔጅ ግን ዝኾነ ሰብ ክጽሕፈለይ ይኽእል እዩ፣ ኣነ ግን ክምልሸሉ ኣይክእልን እየ ማለት እዩ። ስለዚ እንታይ ኢና ክንገብር ዘለና? በቲ እንኮ ምርጫ በቲ ናይ ቀደምና ሃይ ትብሉኒ ማለት እዩ ኣብቲ መሰንጀር በታ ጽንዓት ወዲ ኣማኑኤል ትብል። ሕራይ እምበኣር ናይ ሎሚ ምሸት ኣርእስትና እዚ ካብ ኮነ ከምቲ ልሙድ ሃይ በሉኒ። ስለዚ ሃይ ምስ በልኩም ከኣ ኣነ ዕድል ክህበኩም እየ ማለት እዩ። ሙዚቃ ብዙሕ ኣትሕት ኣቢለ ቁሩብ ከስምዓኩም፣ ምኽንያቱ ቁሩብ ናይ ሙዚቃ ኣብዚ ዝኾነ ነገር ተፈጢሩ ስለ ዘሎ ማለት እዩ። ሕራይ። ሰላም ሰላም ኩለኹም እቶም ሕጂ ትኣትዉ ዘለኹም፣ መብራት ሃይለ፣ ጴጥሮስ ሃይለ፣ ደቂ ሃይለ እዮም እዚኦም ትሪእዎም ኣለኹም። ምዕባይን ምንኣስን፣ ሚሎ ኦይል፣ እዝጋርያ ሶቓር፣ ደሽኪ ገብረ፣ መብራህቱ FB፣ ሶሪ፣ ኣማን ወዲ እስያስ ኣፈወርቂ። ሚንኬለ ግርማይ፣ ኣልማዝ ኤፍሬም፣ ኣሮን ወዲ ቀሺ። ብሓጺሩ ኩላኹም መደብና መደብ ደቂ ሓደ ልቢ ሰላም ሰላም ሰላም፣ እንቋዕ ደሓን መጻኹም። ሕራይ እምበኣር መደብና መደብ ደቂ ሓደ ልቢ ናይ 1 ሰዓት ፕሮግራም እዩ ዘለና ኩሉ ግዜ። መደብና ኸኣ ከምቲ ኩሉ ግዜ ንብሎ ኣነ ቅድሚ ምጅማረይ ንዝኾነ ሰብ መደብና ክፉት እዩ፣ ዘተ ወይ ሓሳቡ ርድኢቱ ክህብ ከኣ። እቲ ኣነ ምጀመርኩ ምድዋል ግን ኩሉ ግዜ እዚ መደብና ሕጊ ስለ ዘለዎ በቲ ሕጊ መሰረት ከኣ ኣነ ዕድል ክህበኩም ኣይክእልን እየ ማለት እዩ። ኣነ ቻርጅ ክገብር ተኾይነ ግን ከምቲ ልሙድ ሃይ እንተኢልኩምኒ ተመራጺ ይኸውን። እምበኣር ናይ ሎሚ ውላድ ህዝባዊ ግንባር ምዃን ሕድሪ እዩ። ህዝባዊ ግንባር መን እዩ? እቲ ሕድሪ ናቱ ዝስከም ከ መን እዩ? ምኽንያቱ ህዝባዊ ግንባር እንታይ ይመስል ንፈልጦ ዲና? ህዝባዊ ግንባር እንድሕር ንፈልጦ ኮይንና ንሕና ኸ ውላዱ ዲና? ምኽንያቱ ውላድ ህዝባዊ ግንባር፣ ህዝባዊ ግንባር እንታይ ከም ትገብር እንድሕር ንፈልጥ ኮይንና፣ ውላድ ህዝባዊ ግንባር ከዓ ሕድሪ እንድሕር ንብል ኮይንና ኩሉ ግዜ እንታይ ምዃን ከዓ ሕድሪ ማለት እዩ። ህዝባዊ ግንባር ሰራሕ ተኣምር ምዃን ኢና ንፈልጥ። ህዝባዊ ግንባር ፈጣሪ ሰላም ምዃን ኢና ንፈልጥ። ህዝባዊ ግንባር መብረቂ ጸሓይ ወይ ብርሃን ናይ ሃገረ ኤርትራ ምዃን ኢና ንፈልጥ። እዚ ምናልባት ኣብ ህዝባዊ ግንባር ፍቕሪ ብቐዳማይ ደረጃ ዝስራዕ፣ ሓድነት ኩሉ ግዜ ኣብቲ ህዝባዊ ግንባር ንብሎ ዘለና ዝርከብ እዩ። ሓልዮት፣ ነንሕድሕድካ ምክብባር ማለት እዩ። ሃይማኖት ዘይፈሊ፣ ዓሌት ዘይፈሊ፣ ሓድነትካ ኣትሪርካ ኸኣ ንጸላኢ ምድምሳስ ዝብል እዩ። ምናልባት ሕድሪ ህዝባዊ ግንባር ክንብል ከለና ወይ ውላድ ህዝባዊ ግንባር፣ ህዝባዊ ግንባር ኣብቲ ሃገር ዘሎ ከምዛ ካምሻይ ካምሻ ዘይብሉ፣ ከምዛ ገጸይ ገጽ ዘይብሉ ማለት እዩ። ኣብ ሃለኽለኽን ኣብ ከርተትን ዘሎ፣ ነዚ ዝመጽእ ዘሎ ወለዶ ኸኣ ውላዱ ኮይኑ ሕድሪ ኣሰኪሙ፣ እቲ እሱ ዝገብሮ ገይሩ ንዕኡ ኸኣ ኣውሪሱ ዝሓልፍ ዘሎ ህዝባዊ ግንባር ኢና ንብል ዘለና ኩሉ ግዜ። ህዝባዊ ግንባር ምናልባት ሰብ ዝኾነ ሓደ ሓደ ግዜ ኣብ ኣዘራርባ እቲ ህዝባዊ ግንባር ዝበሃል ከኣ ቀደም ነይሩ እምበር ሕጂ እኮ የለን፣ ህግደፍ እዩ ዝበሃል ዘሎ። ህዝባዊ ግንባር ኣብ በረኻ ከሎ ህዝባዊ ግንባር ነይሩ። ምኽንያቱ ቅድም ህዝባዊ ሓይልታት ክበሃል ከሎ ድሓር ህዝባዊ ግንባር ድሕሪኡ መንግስቲ ኤሪትራ ኮይኑ። ሕጂ እዚ ንብሎ ዘለና ህዝባዊ ግንባር ክንብል ከለና ህዝባዊ ግንባር ንዲሞክራስን ፍትሕን እንታይ ማለት ድዩ? ፍትሒ የለን ድዩ ኣብ ኤሪትራ? ግንባር የለን ድዩ ኣብ ኤርትራ? እቲ ህዝባዊ ግንባር ከም ዘለዎ ኮይኑ ኣብ በረኻ ክመጽእ ከሎ ናጽነት ከምጽእ ህዝባዊ ግንባር ኮይኑ ምስ ኣተወ ንሃገረ ኤርትራ ወይ ንህዝቢ ኤርትራ ኸኣ ዲሞክራስን ፍትሕን ከነግስ ለይትን ቀትርን ዝጽዕር ዘሎ ሓደ መሪሕ ወይ ከዓ ሓደ ተምሳል ሃዋርያ ዘለዎ መንግስቲ እዩ። መንግስቲ ህዝባዊ ግንባር ክንብል ከለና ወይ ህግደፍ ክንብል ከለና ህዝባዊ ግንባር ንዲሞክራስን ፍትሕን ገለ ሰባት እንታይ ይብሉ ቁንጭል ኣቢሎም ከምዚ ገይሮም ይመቕልዎ። ክመቕልዎ ንኣብነት መብራህቲ ከሎስ መብርየ ይብልዎ። ደሽካ ከሎስ ደሽ ይብልዎ ማለት እዩ። እዚ ሕጂ እንታይ እዩ? ህዝባዊ ግንባር ገዲፎም ነቲ ህዝባዊ ግንባር ቀደም ህዝባዊ ግንባር እምበር ሕጂ እኮ ህግደፍ እዩ ዘሎ። ወይ ግደፍ ኢልኩም ግደፍዋ ጸሓፍዋ ወይ ከዓ ህግደፍ እንድሕር ኮይኑ ከዓ ብትርጉማ ከዓ ምፍላጣ ኣገዳስነት ዘለዎ መስለኒ። ምናልባት እቶም ገለ ነገር ከናሽው ዝደልዩ፣ ገለ ነገር ከጠፋፍኡ ዝደልዩ ጽባሕ ንግሆ ክንገልጾም ኢና ማለት እዩ። ኣብቲ ሎቕማጥ ሸያጢ ሃገር ምዃን ዝብል ኣብኡ ክንገልጾ ኢና ብዝያዳ ነቶም ሎቓምጥ ሽዑ ክንገልጾም ኢና። ሕጂ ግን እቲ ውላድ ህዝባዊ ግንባር ምዃን ሕድሪ ክንብል ከለና ኣማን ብኣማን ህዝባዊ ግንባር መን እዩ እንድሕር ንፈልጥ ኮይንና ህዝባዊ ግንባር ሰራሒ ተኣምር ምዃኑ፣ ህዝባዊ ግንባር ሰራሒ ታሪኽ ምዃኑ፣ ህዝባዊ ግንባር 10 ትእዛዝ ኣብ ቅዱስ መጽሓፍ ዘሎ መሊሱ ተወሳኺ 11 ዓንቀጽ ትእዛዛት ዘስፈረ እዩ። ምኽንያቱ ኩሉ ግዜ ኣነ ህዝባዊ ግንባር ተምሳል ሃዋርያ ወይ ሃዋርያ ክንብል ከለና ዝደፈርና ከይመስለና ምናልባት ኣብቲ መነባብሮኦም ህዝባዊ ግንባር ተሪእኻ ኣነ ክጸምእ ንስኻ ርወ፣ ኣነ ክጠሚ ንስኻ ተዓንገል፣ ኣነ ክዓርቕ ንስኻ ትኸደን፣ ኣነ ክኽርትት ንስኻ ኣዕርፍ። ሕሉፍ ሕሉፍ እቲ ሕጂ ካብቲ ናይ መጽሓፍ ቅዱስ ከ ኣነ ክስዋእስ ንስኻ ጽናሕ፣ ንብጻይካ ከም ነብስኻ ኣፍቅሮ እዩ ዝብል ዘሎ ኣብዚ። ኣጋብቲ ግን ኣነ ክስዋእ ነዛ ዳግማይ ክትምለሳ ዘይትኽእል ዓለምሲ ኣነ ክስዋእ እሞ ንስኻ ጽናሕ ድብል እዩ። ሕጂ ሓደ ከም ዓንቀጽ 11 ኣነ ይርእዮም ናተይ ክሪኦ ከለኹ ንእግዚኣብሔር ኣነ ቃሊለ ኣይኮንኩን ወይ ንእግዚኣብሔር ኣነ ኣሕሲረ ኣይኮንኩን፣ ግን ክሪኦ ከለና ምስቲ ተምሳል ዘለዎ ማለት ተምሳል ሃዋርያ ክንብሎ ከለና ህዝባዊ ግንባር ህዝባዊ ግንባር በትሪ ሒዙ ታንኪ ሒዙ ዝመፀ እዩ። ህዝባዊ ግንባር ብኩሉ ነገር እንታይ እዩ ምሉእነት ዘለዎ እዩ። ዶኩሜንት ህዝባዊ ግንባር ክሳብ ሕጂ ምናልባት ሓደ ክልተ ኣለኹም ኣብዚ፣ ብዙሕ ሕማቕ ክዛረብ ኣይደልን እየን። ነቲ ታሪኽ ናትና ስም ናትኩም ትፅሕፍሉ፣ ቀለም ከዓ ሕብሪ ትውስኽሉ፣ ነቲ ናይ ህዝባዊ ግንባር ገድሊ ማለት እዩ። እዚ ብህይወት ድሕትት ምዃኑ ክሳብ ሕጂ ኣይተረዳእኩምን። ምኽንያቱ ተጋዳላይ ህዝባዊ ግንባር ኣብ ከውሒ እናበልዐ ከሎ ምረትን ቅንጅሕትን ኣብ ገጹ ኣሎ። እዚ ወለዶ እዚ ክወርሶ ዝግብኦ ካልእ ሕብሪ ትውስኽሉ፣ ናይ ጽቡቕ ሕብሪ። ከምዚ ከማኹም ወይ ከምዚ ከማይ ኣብ ዝጥጥዕሞም ኮይኖም ኣይኮኑን ዝበልዑ ዘለዉ። እቲ ከውሒ ናቱ መግለጺ ታሪኽ ኣሎ። እቲ ዝበልዕዎ ዘሎ ቁጫ ናቱ ገዛ ርእሱ ፋንድያ ድመስል ናቱ መግለጺ ኣለዎ። ነዚ ግን እንታይ ትገብሩ ኣለኹ? ገሊኹም ናትኩም ስም ጌርኩም ኣብ ታሕቲ ትጽሕፍሉ እሞ ሕብሪ ከዓ ትውስኽሉ፣ ጽቡቕ ከም ዝነበረ ጽቡቕ ስእሊ ትገብርዎ። ካልእ ናትኩም ተወሳኺ ስእሊ ከዓ በቲ ጎኑ ትገብሩ። እዚ ምናልባት ህዝባዊ ግንባር ወሪስካ ክትከውን እንድሕር ኮንካ ቅድም ታሪኽካ ክትዕቅብ እዩ ዘለካ። ታሪኽ ህዝባዊ ግንባር ተምሳል ሃዋርያ እንድሕር ኮንካ ተምሳል ሃዋርያ ሃዋርያ ከዓ ኣይትደፍርን ኢኻ። ኩሉ ግዜ ንጥዓሞ ነቲ ዝሓለፈ ታሪኽ ምዕቃብ ንገዛ ርእሱ ሓደ ከምኡ ነዚ ውላድ ህዝባዊ ግንባር ወይ ሕድሪ ህዝባዊ ግንባር ምዃኑ ንብሎ ዘለና። እዚ ናይ ቀደም ኣቦታትና ታሪኽ ክሪኦ ከለዉ እዛ ፒሮ እዚኣ ዘይነበረትሎ ተጋዳላይሲ ናጽነት ከምጽእ ኢሉ ዝሓስብ ሰብ ኣይነበረን። ዋላ ካብቲ መሪሕነት እንድሕር እንተ መጸኸ ጽባሕ ንግሆ ስዋኣት ክሓተና ህዝቢ ኤርትራ ኢሉ እውን ዝሓስብ ኣይነበረን። ዝበዝሕ እንድሕር ሪኦኹሞ እቲ መሪሕነት ህዝባዊ ግንባር ግን ተምሳል ሃዋርያ ዘብለኒ ነገር ኩሉ ግዜ ኣሎ። ሕሰብዎ፣ ዓቕሚ ኣዳም ምስ በጻሕና ሕጂ በረኻ እንተ ንወጽእ ነርና እንታይ ምገበርና? ኣብዚ ምዕቡል ዘመን ሕራይ ፒሮ ኣሎ፣ ኮምፒውተር ኣሎ። ኣብቲ ዘመን እቲ ግን ነዛ ፒሮ እዚኣ ከማን ካብ ህዝቢ ተገዚኣ ትመጽእ። ካብ ህዝባዊ ድኳን መጺኡ ተዋጺኡ ገለ መለ ኣዴታት ዘን ንብለን ዘለና ዋዕሮ ኣዴታትና ኣዋጺኤን ክዳንካ ቆምሽቃ ገለ መለ እንዳወሰካ ማለት እዩ ካብ ህዝቢ። እዚ ህዝባዊ ግንባር ዝበሃል ግን መጀመርያ ኣብቲ ገድሊ ምስ ከድካ ዝኾነት ውድብ ዝገበረቶ ኣላ ዝኾነ ታሪኽ የለን። ናይ ጣልያን ታሪኽ ሕተቱ፣ ናይ በዓል እንግሊዝ ሕተቱ። ኣብኡ እንድሕር ከይዶም ከይዶም እዮም። ከይዶም እዮም። ኣቦሓጎኦም ወርቂ ክኣሪ ከይዱ፣ ኣልማዝ ከምጽእ ከይዱ፣ ብኡ ከዓ ከይዱ ጅግና ነይሩ ተሰዊኡ ተሪፉ እዩ ዝበሃል እምበር ናቶም ሬሳ ኣብ ዓዶም ኣይመጽን እዩ። ናቶም ሬሳ ኣብ ካምበ ኣይኣቱን እዩ። ንሳቶም በብዝኸድዎ ግን ከም ናይ ኣድጊ እዮም ዝሞቱ። ዋላ እዞም ምዕቡላት ዝበሃላ በዓል እንግሊዝ ሓደ ሓደ መቃብር ኣሎ ኣብ ኤርትራ ተዘይኮይኑ ዋላ ሓንቲ ነገር የለን። በዓል ጣልያን እንተሪኦሞ። ሕጂ ነዚ ግን እንታይ ኢና ንብል? ኩሉ ግዜ እቲ ህዝባዊ ግንባር ዝበሃል መጀመርያ ስእሊ ተሳኢልካ ሕሰብዎ። ሕጂ ኣብቲ ታሕቲ ዘሎ ዘመን ካበይ እያ መጺኣ እታ ካሜራ? ሕጂ ሕሰብዎ። እቲ ታሪኽ መታን ክነመዛዝኖ። እታ ካሜራ ካበይ እያ መጺኣ? ካብ ሙሉእ ኤውሮጳ፣ ካብ ሙሉእ ኣሜሪካ ተዋጺኣ እያ ተገዚኣ። እምበር ዓቕሚ ዘለዎ ውድብ ኣይነበረን ኣብቲ ግዜ። ነዚኣ ገዚኣ ግን እንታይ እያ ዋጋ? ነዚኣ እንደገና ዝጋደሎ ከዓ ካብኡ መጺኡ። ንዓ ዝኽእሉ ከዓ ንመስዋእቲ እዮም ድሓርዩ። ተጋዳላይ ታሪክ እናሰርሐ ትስእል ኣላ። ዶኩሜንት ናትካ እንደገና ስእሊ ተሳኢልካ ኣብ ናትካ ዝተሰለፍካሉ፣ ዝተወለድካሉ፣ ዝተሰለፍካሉ ዓዲ፣ ቦታ፣ ሰዓት፣ ዕለት ከምዚ እሞ ብፅንኩር ኩነታት ዶኩሜንት ናቱ ዘየጥፍእ 30 ዓመት ክረባረብ ከሎ ካብታ ዶኩሜንት እታ ንብላ ዘለና ስእሊ ዝተወለድካ ዝተሰለፍካላን ዕለት ትኺላ ስጋብ ኣብታ 91 ንብላ ዘለና ዶኩሜንት ዝተተሓዘ ናይ ህዝባዊ ግንባር እንተሪኹም ዝተሰዋእካሉ፣ ዝሰንከልካሉ፣ ዝጠመኻሉ፣ ዝዓረቅካሉ ኣብ መዝገብ ታሪክ ህዝባዊ ግንባር ኣብ ኣርካይቭ ኣሎ። ስዋኣት ክነግር ከሎ ኣስታት እንድሕር ትዝክሩ ኮንኩም ኣብቲ ግዜ ተቆልዑ ከለና ክንገር ከሎ ክንደይ መዓልቲ ይወስድሉ? ኣስታት ሰሙን ይወስድሉ። ስዋኣት መሕሰቡ እዮም ልዕሊ ሚእትን ገለን ሽሕ ወይ 70,000፣ 80,000 በቲ ግዜ እቲ ዝነበረ ማለት እዩ። እዚ መን እዩ ሒዝዎ ነይሩ? እዚ ሕጂ እዚ ውላድ ህዝባዊ ግንባር ዘይኮነስ እቲ ህዝባዊ ግንባር ብቐንዱ እዚ ተምሳል ሃዋርያ ዘለዎ ብቐንዱ እዚ ኩሉ ግዜ ስዉእ እንድሕር ተሰዊኡ እንድሕር ዘይትርስዕ ኮንካ ሕድሪ ናቱ እውን ርስዕ ከይመስለኩም። እዚ ህዝባዊ ግንባር ንብሎ ዘለና ሕድሪ ናይ ስዉእ እንታይ እዩ? ዓወት ንሓፋሽ እዩ። ምኽንያቱ ሓፋሽ ክሓልፈሉ ኣሎ፣ ዓወት ክዕወት ኣለዎ ሓፋሽ። ስለዚ ነዛ ሃገር እዚኣ ዓወት ንሓፋሽ ኢሉ ዝሃቦ ስዉእ እዚ ሕጂ ዘሎ ተጋዳላይ ህዝባዊ ግንባር ወይ መንግስቲ ህዝባዊ ግንባር ንብሎ ዘለና ልክዕ ሕድሪ ከይጠለመ ነዛ ሃገር እዚኣ ክሃንፅን ከወቅብን ካብ ምሉእ ኣዛብእ ናይዛ ዓለም ንሪኣ ዘለና እንጉይ ዝብሎ ኣሜሪካ ኹና ካናዳ ኹና ዋላ ምዕራባውያን ኩለን እዘን ኣፍሪቃ ገዋን ንብለን እንጉይ ዝብላ ንምንታይ? ታሪክ ናትና ክብለን፣ ታሪክ ናትና ክብለን፣ ሕድሪ ሰማእታት ክጥለም። መሪሕነት ህዝባዊ ግንባር ግን ዓፅሚ ከይተረፈ እዩ ዝወደቀሉ ቦታ ገይሩ ኣብ መዕረፊ ቦታ ገይሩ መሃርሞ ገይሩ ሰሪሑ ንሰማእታትና ቅሰኑ ሰማእታትና ኢልዎም። ብመዓልቶም ከዓ ሓንቲ ዝኸበረት ዕለት ከዓ ኣውጅሎም። 20 ሰነ ክንብል ከለና እዚ 20 ሰነ ንምንታይ እዩ ተኣዊጁ? ንክብሪ ናቶም እዩ። 24 ጉንበት ንክብሪ 91 ክኸውን ከሎ 20 ሰነ ከዓ ንክብሪ ንምንታይ እዩ? ክብሪ እቶም ሰማእታትና። ሰማእታትና ኩሉ ግዜ እንታይ እዮም? ኣብ ልብና። ዓመት ዓመት እንታይ ንገብር? መፅባዕና ንሕድሰሉ ማለት እዩ። ስድራ ሰማእታትና ይሓድ ይብዛሕ መንግስትና እንታይ ይገብር? ወርሓዊ ደሞዝ ኣለዎ። የብለይን ዝብል ሰብ የለን። ውሑድ እዩ፣ ዋላ ትህሉ እውን ውሑድ እዩ ዘሎ። ዓቕሙ ዘፍቅዶ ግን መንግስቲ ኤርትራ ኩሉ በቲ ነቲ ዲሞክራስን ፍትሕን ዝብሎ ዘሎ ዲሞክራስን ፍትሕን ዝሰርሓሉ ዘሎ ኣብቲ ሃገር እዩ። ዲሞክራሲ ክሰፍን፣ ፍትሒ ክነግስ። ፍትሒ እንታይ ማለት እዩ? ፍትሒ ኩሉ ግዜ ነዛ ሃገር እዚኣ ዝተቓለሰ፣ ነዛ ሃገር እዚኣ ለይትን ቀትርን ዋጋ ዝኸፈለላ ማሕበራዊ ፍትሒ ክነግሰላ ድዩ? ማሕበራዊ ፍትሒ ቃሩራን ኣስመራን ዘላ ድዩ? ሓደ እዩ። ኣብ ቃሩራ ዝተሰወአትን ኣብ ኣስመራ ዝተሰወአ ወዳን ሓደ እዩ። እዚ ማሕበራዊ ፍትሒ ዲሞክራስን ፍትሕን ክንብል ከለና ሕጂ በዚ እዩ። ሕጂ ውላድ ህዝባዊ ግንባር ምዃን ትዕድልቲ፣ ውላድ ህዝባዊ ግንባር ምዃንካ ሕድሪ። እዚ ሕድሪ እዚ ሲ ተቐቢሎሞ ዶ ንኣሽቱ ወለዶ? ውሽጢ ሃገር ዘለዉ ተቐቢሎሞ ጥራሕ ዘይኮነሲ ብዘይ ዝኾነ ይኹን ደሞዝ እዚ ኩሉ ግንባራት ዘሎ፣ እዚ ኩሉ ኣብ ድፍዓት ዘሎ፣ ገለ ሓሙሽተ ቆልዓ ጾሞም እናሓደሩ ኣብ ደቁ ቀደምሲ ገንዘብ ኣይፍለጥ ብገለ እኳ ኣይፍለጥ ነይሩ። ሎሚ ሕሰብዎ፣ ኣብ ኣስመራ ኮንካ ክትጋደል ዘበልጥ ኣብቲ ግንባር ቡሬ ኮንካ ኣብ ግንባር ቡሬ። ምኽንያቱ ኣብ ኣስመራ ኮንካ ክትቃለስ እንታይ ኣብቲ ጽምእን ጥሜትን ኣሎ። ኣብዚ ኸ ሃብታማት ዝበልዕዎ ዚግኒ እንዳጨነኻ፣ ሃብታማት ዝሰትይዎ ቢራን ዊስኪ እንዳጨነኻ ሃገር ምሕላው። እዚ ሕጂ ብህይወትካ ከለኻ መስዋእቲ። ሕድሪ ተቐቢልና ዶ እዚ ውላድ ህዝባዊ ግንባር? ኩሉ ውላድ ህዝባዊ ግንባር እዩ 100 ካብ 100 ንሕድሮም ዝተቐበለ። እዎ ክብሪ፣ እዚ ሕድሪ ማለት እዩ። ውላድ ህዝባዊ ግንባር ምዃን ሕድሪ። ህዝባዊ ግንባር ጠምዮም ጸሚኦም መስዋእቲ እንድሕር ኣምጺኦም፣ ጠምዮም ጸሚኦም ከ ሃገር ደውሓሲ ኸ እንታይ? እዚ ሕጂ ዘሎ ጀነሬሽን ወለዶ ንብሎ ዘለና ኢና። ከምኡ እንተዘይንገብር ምሃለና? ኣይምሃለናን። ኣለና ዶ ኸ? እወ። ኩሉ ግዜ ኣለና ክንብል ከለና ግን ብተግባር ኣለና ዶ? ሕጂ ኩላህና ኣለና ዶ? ምኽንያቱ ከስዕደ ጉራምራ እዩ። ክትፈልጥዎ ዘለኩም ዋላ ኣብቲ እናተቓለሱ ክመፁ ከለዉ ምርብራብ ዝነበሮ ኩሉ ግዜ ልሙፅ ዝበሃል ነገር የለን። ልሙፅ ዝበሃል ነገር የለን። እቲ ልሙፅ ነገር እንታይ እዩ? ፈተውቲ መሲሎም ኣብ ማእኸልካ ኩሉ ግዜ ሕጂ ካብ ፈታዊ እምበር ካብ ፀላኢ ኣይፈርሕን እየ ድብል። ኣነ ኩሉ ግዜ እንታይ እጥቀመሉ? ካብ ፈታዊኻ ንምንታይ ኢኻ ትፈርሕ ተትብሉኒ? ፈታዊ እዩ፣ ክብድለና ኣይብልን እየ፣ ክቐትለና ኣይብልን እየ። ድሌተይ ክገብር፣ ድሌቱ ክገብረኒ ይኽእል እዩ። ፀላኣየይ እንተኾይኑ ግን ክመፅእ ከሎ ናተይ ምድላዋት፣ ክኸይድ ከለኹ ናተይ ጥንቁቓት ኣካይዳ ኣለኒ። እዚ ሕጂ ኩሉ ግዜ እቶም ፈተውቲ ድመሃሉ ኣብዚ ሕጂ ንኣብነት ውላድ ህዝባዊ ግንባር ኢና ንብል ኩላህና ኣለና። ሕራይ ፅቡቕ። ውላድ ህዝባዊ ግንባር ግን ኩሉ እንታይ? ሕድሪ እዩ። ሕድሪ ብምሉእና ግን ብግብሪ ተቐቢልናዮ ዲና? ሕጂ ኣብ ዲያስፖራ እንድሕር ሪኢኻ ምግምማዕ ዝረአ ንምንታይ እዩ? መንእሰይ ኩሉ ግዜ ሃገር ተወሪራ ንዓ ተበገስ እንተትብሎ ብግንባር ዝህረም ኣሎ። ኩሉ መንእሰይ ኤርትራ። ገለ ከ እንታይ ኣሎ? ገለ ከኣ ከምዛ ዝበልናያ ሎቕማቕ ሸያጢ ሃገር ምዃን ከኣ ኣሎ። እዚ ሕጂ እዚ ንጽባሕ ንግሆ ክንገልጾ ኢና። ኤርትራዊ ምዃን ከኣ እንታይ ኩሉ ሻዕ ኢልና? ክብሪ ኢልና ኣለና። ኤርትራዊ ንኽትከውን ክብሪ እንድሕር ኮይኑ፣ እዚ ውላድ ህዝባዊ ግንባር ክትከውን ከኣ ሕድሪ። ኩሉ ህዝባዊ ግንባር ዝኸፈሎ ዋጋ ንሕና እውን ክንከፍሎ ኢና ክሳብ ክልተ ሰለስተ ወለዶ። ምኽንያቱ እዘን ዘለናየን ሃገራት ንሪኤን ዘለና እንድሕር ታሪኽ ናተን ናይ 50 ናይ 60 ዓመት ነገር እንድሕር ድዕልኻ ኮይኖም ዓበይቲ ኣሰብኡት ይኹና ኣንስቲ፣ ንሕና ኣብዚ ዘለናዮ ደረጃ ሃብታማት ኢና። ድብላዕ ስኢኖምሲ ኣብ ሓሰኻ፣ ሓሰኻ ገለመለ ኣብ ዝገቦ ደኣርዩ ዝነበሩ። ኣፍራስ እንዳሓለዉ ገለመለ። እቲ ሓሰኻ ዝበልዕዎ ካብ ምስማዕ ስኢንዎም ኣብዚ ገለመለ የውፅኣሎም። ታሪኽ ናይዚ ዓዲ ኣነ ዘለኹ ብደቂቕ ንዓበይቲ ይሓትት። ኩሉ እቲ ታሪኽ ናቶም ተሪእኹሞ ግን ብጣዕሚ ክፉእ ዝኾነ፣ ኣሰቃቂ ዝኾነ። መሰል ደቂ ኣንስትዮ ዝበሃል ኣይነበረን። ቅድሚ እዚ ሕጂ 30 40 ዓመት ዝብሎ ዋላ ከማን እንተበልካዮ ምግናን ኣይኮነን። ጓል ኣንስተይቲ ኣብ ቅድሚኡ መስተ ኣይትሰትን እያ፣ ኣብ ቅድሚ ሰብኣያ። እዚ ኩሉ እዚ ዝነበረ ዝሓለፈ ታሪኽ ናይዘን ዘለናዮ እዩ። ሕጂ ከበይ በፂሐን ኣለዋ? ሕጂ ኸዓ እታ ጓል ኣንስተይቲ መሰላ ተሓልዩ፣ መሰላ ሰሪሓ ትነብር፣ ከምኡ መሰላ ተጣቢቓ ትነብር፣ መጒታ ትረትዕ። ምናልባት ኣብዚ ናትና መሰል ናይ ደቂ ኣንስትዮ ናይ ዓለም እንተሪኢኻዮ ከምዚ ናትና መሰል የለን። ብቕልፅማ ብረሃፃ ብደማ መሰል ዘምፀት ጓል ኣንስተይቲ ኤርትራዊት እያ። ኤርትራዊት ኣደ፣ እዛ ኤርትራዊት ኣደ ንብላ ዘለና። ሕጂ ኩሉ ግዜ ኣብዚ ንሕና ዘለናዮ ደረጃ ነዚኦም ምስ በፅሑ ግን ንሕና ናብዚ ክንበፅሕ ግን ክንደይ ተሪፍና? ንሕና ምናልባት ኩሉ ግዜ ከም ናተይ ትንተና ክሪኦ ከለኹ ነዚኦም ዘለዎ ደረጃ ክንበፅሕ ንሕና 100 ዓመት ኣድልየና። ብምንታይና ግን? ብፓላሶ ምህናፅ፣ ብሓያል ስነ ኣእምሮ ኣቃውማ ምህናፅ ግን ንሕና ብ150 ከዓ ነዞም ዘለናዮም ነቕድሞም። ንሃገርካ ዋጋ ዝኽፈል ምዃኑ ይግባይ ዘይብሉ ዝቕበል መንእሰይ ስለ ዘለና። ኣብ ምንታይ ደኣ እዩ እቲ ምዕባለ? ኣብ ሓያል ስነ ኣእምሮ ኣቃውማ፣ ኣብዚ እዩ ዘሎ እቲ ምዕባለ ናይቲ ሃገር። ሓያል ስነ ኣእምሮ ኣቃውማ መንግስቲ ኤርትራ፣ እዚ ምናልባት 30 ዙር፣ 40 ዙር በፂሑ ዶ፣ 25 ዙር በፂሑ ንብሎ ዘለና፣ ሓያል ስነ ኣእምሮ ኣቃውማ ዝተሃንፀ መንእሰይ ኣብኡ ኣለና። ኣብዚ ሓያል ስነ ኣእምሮ ኣቃውማ ክሃንፅ ከሎ ኣብ ምንታይ እዩ ዝድቅስ እንድሕር ኢልና፣ ኣብ ክሻ፣ ኣብ ኣግነት፣ ኣብ ዓገፋ፣ ኣብ ገለ፣ ኣብ ኣጉዶ፣ ከምዚታት እዩ እቲ ኣተዓባብያ ወይ እቲ መነባብሮ እቲ ህዝብና። ኣብቲ ሓቂ እንድሕር መፂኻ፣ ኣብቲ ሓያል ስነ ኣእምሮ ኣቃውማ ሕጂ እንታይ እዩ? እንታይ ወሪሱ እንድሕር ኢልና፣ ቀዳማይ እንታይ ወሪስዎ ህዝባዊ ግንባር? ፍቕሪ። ፍቕሪ ሃገርን ህዝብን ኣውሪሱ። ፍቕሪ ክንብል ከለና ጸሊምን ቀይሕን ኣስላማይን ክስታናይን ዘይብል ፍቕሪ። ንኹሉ ኤርትራዊ ብልቢ ንስኻ ተፍቅሮ፣ ብልብኻ ትሓልየሉ፣ ብልብኻ ተኽብሮ። ኣብቲ ዝነበረ ግንባር ንብሎ ዘለና ኣብቲ ጽንኩር ኩነታት ተጋዳላይ ብምንታይ ሓሊፎ እንድሕር ብፍቕሪ ሓሊፎ። ልዕሊ ማንም ኣብ ዓለም ሃብቲ ክንብሎ እንድሕር ኮይና ፍቕሪ እዩ። ንብጻይካ ኣፍቅሮ እንድሕር ዝብል ኮይኑ ኣብቲ ቅዱስ መጽሓፍቲ እንድሕር ኣሎ፣ ንብጻይካ ሓለፋኻ ዋጋ ክፈለሉ ይብለካ ኣብቲ ናይ ህዝባዊ ግንባር። ዋጋ ህይወት ዝኽፈለሉ። ንስኻ ደኣ ንእሽተይ እንዲኻ፣ ኣነ ክሓልፍ እየ። ንስኻ ጽናሕ እሞ ኣነ ክሓልፍ ኣይኮነን። ንስኻ ጽናሕ እሞ ኣነ ክሓልፍ እየ። እዚ ሕጂ ኩሉ ግዜ እንታይ ብፍቕሪ ሓልዮት እዩ። ምኽንያቱ ንዝፈትዎ ኣብዚ ኣማን እንድሕር ኣሎ ኮይኑ፣ ሕጂ ኣማን ኣብዚ ወዲ እስያስ ኣዝየ እንድሕር ዝፈትዎ ኮይኑ፣ ኣዝየ እንድሕር ዝፈትወኒ፣ ኣነ ናቱ ክፉእ ክርኢ ኣይደልን እየ። ቅድሚ ናቱ ኣነ ክሓልፍ ኣለኒ። ስለዚ እሱ ብድሕረይ ተጸንሐ ጽቡቕ፣ ተዘይጸንሐ ኸዓ ኣነ ቅድሚኡ ክሓልፍ ኣለኒ፣ ክፉእ ከይረኣኹ። ከምኡ ብጸይቲ መብራት እውን እንድሕር ከምኡ ኮይና ማለት እዩ። ኣብቲ ሕጂ እቲ ብጻይነት ዝበሃል ብምንታይ እንድሕር ኢልና፣ ኩሉ ግዜ እንድሕር ከምዚ ዝብለኩም ኣነ እንታይ እዩ እዚ? ሓደ ዓይነት ልቢ ኣለና። ትርግታ ልብና እንታይ? ፍቕሪ ሃገርን ህዝቢ ኤርትራን። እዚ ትርግታ ናይ ምንታይ? ናይ ህዝባዊ ግንባር እዩ። ፍቕሪ ሃገርን ፍቕሪ ህዝብን እንተዘይህልዎ ነብሱ ኣይምረስዐን ተጋዳላይ ህዝባዊ ግንባር። ነብሱ ኣብ ሓዊ ንሞት ኣይምስተቐዳደመን። ቅድም ቀዳድም ንነብሱ ረሲዑ፣ ንነብሱ ክሒዱ፣ ንህዝብን ሃገርን ከ ኣፍቂሩ እዩ ተጋዳላይ ህዝባዊ ግንባር። ህዝባዊ ግንባር እዚ ካብ ገበረ እንታይ እዩ ምሂርና? እዚ እንታይ ድምፀይ ካብ ምንታይ መፅእ? ካብ ፍቕሪ እዩ። ፍቕሪ ልዕሊ ማንም ኣብ ዓለም ሃብቲ እዩ። ፍቕሪ እንተዘይህልወና ነንሕድሕድና፣ እዛ ዓለም እንታይ ምገበረና? ከም ሓንቲ ሃምበርገር ወይ ንበላ ወይ እዛ ሚክዶናልድ ትብላዕ ኣላትኩም ሓንቲ እንተናይ ኣድጊ እንተናይ ዒሉ፣ ኣነ እኳ ብዙሕ ኣይኮንኩን። ነዛ ናይ ሃምበርገር ንበላ፣ ነዛ ናይ ሚክዶናልድ ከምኡ ገይሮም ከዓ ምኸለሱና ማለት እዩ ኣብ ሓንቲ ደቂቕ። ብምንታይ ዳ እዮም ዘይሰዓርና ንሕና? ብፍቕሪ፣ ብሓድነትና። ሓድነት እንድሕር ኩሉ ግዜ ኣብ ሓደ ኣካል ኮይኑ፣ ንሓድነት ክፍንቅል ዝኽእል ወላ ዝኾነ ሓይሊ የለን። ሓይሊ ራሻ ኣይፍንቅል፣ ሓይሊ ኣሜሪካ ኣይግንጽል፣ ሓይሊ ፈረንሳ ኣይግንጽል። ሓይሊ ኩሉ ግዜ ኣብ ምንታይ እዩ? ኣብ ፍቕርን ሓድነትን። ሓድነትና ክንደይ እዩ? ማዕረ ክንደይ ተሪር እዩ ሓድነት። እምቢ ኣይግዛእን እየ ምባል ሓድነት እዩ። እምቢ ኣይዕሰብን እየ ምባል፣ እምቢ ኣይሰግድን እየ፣ እምቢ ኣርዑት ናይ መግዛእቲ ኣይቅበልን እየ። ኩሉ ህዝቢ ኤርትራ ብሓደ እንተዘይትስእ ነይሩ፣ ኩሉ ህዝቢ ኤርትራ ብሓንሳብ ነዚ ነገር እዚ ብፍቕሪ እንተዘይብገሰሉ ነይሩ፣ ናጽነት ኣይምመጸን፣ ህላወ ናጽነት እውን ስጋብ ሕጂ ኣይምፈለጥናዮን። ኣብ ገለገለ ከም ዕላል ዝሰማዕክዎሲ፣ ቅድም ካብ በዓል የመን ኣብ ግዜ ጸላኢ ኤርትራውያን ስለ ዘይፍለጡ ነበሩስ፣ ንሕና ኤርትራውያን ኢና ኢሎም። ኤርትራ ትበሃል ሃገር የላን፣ ፈደረሽን ስለ ዝተቖረነ፣ እሞ ንሕናስ ኢትዮጵያውያን ኣይኮናን ኢሎም። የመናውያን ኣብ ባሕሪ ዝደርበይዎም ንኤርትራውያን ታሪኽ ኣሎ። ዓዲ የብሎም ተባሂሎም ኣብ ባሕሪ ደርብዮም። ታሪኽ እዩ። ንሕና ኤርትራውያን እዮም ኢሎም ንሳቶም፣ በታ መንነት ናቶም፣ በታ ንሳቶም ዝብልዋ። ግን ንሳቶም ግን ኢትዮጵያውያን ኢኹም፣ ኣይኮንናን ኢትዮጵያውያን። እሞ ኢትዮጵያ፣ ኤርትራ ትበሃል ሃገር የላን። የመን እዞም ዝረኣኹሞም በዓል ሰንዓ መንዓ ኣብ ባሕሪ ደርብዮም። እዚ እዩ እቲ ንሕና ኩሉ ግዜ እቲ መንነት ማዕረ ክንደይ ወይ እቲ ሃገራውነት ማዕረ ክንደይ ነዝን ወዲ ከምዝን ፈሊጦም ግን ኣቦታትና ነቲ ኤርትራዊ ብፍቕሪ፣ ነቲ ኤርትራዊ ብሓድነት፣ ነዚ ኩሉ ዓርሞሸሽ ጸላኢ ዝረኣናዮ 80 ሚልዮን ኣብቲ ግዜ እቲ ዝነበረ፣ ንሕና 3 ሚልዮን ዶ 2.5 ሚልዮን ዝነበርና ብኸመይ ስዒርናዮ? ብፍቕርን ብሓድነትን ኢና ስዒርናዮ። ፍቕርን ሓድነትን ህዝቢ ኤርትራ ንመን ይስዕር? ምናልባት ነዞም 80 ሚልዮን ኣብ ቅድሜና ዘለዉ ገፊፍ ወዲ ገፊፍ ንበሎም፣ እዞም ሻንቅላ ወዲ ሻንቅላ ንበሎም፣ እዞም ኢትዮጵያውያን ኩሉ ግዜ ኣንጻር ኤርትራ፣ ኩሉ ግዜ ብሰሜን ብደቡብ ትርከብ ኢትዮጵያ ትበሃል ሃገር እዩ። ኩሉ ግዜ መሓዮ ናይ ጸዓዱ፣ ኩሉ ግዜ ሓጸብቲ ናይ ጸዓዱ፣ ምኩስትማ ሓጸብቲ ናይ ጸዓዱ፣ ተሳለምቲ፣ ከም ነቢ፣ ከም ሃዋርያ ገይሮም ዝሰግዱሎም ንጸዓዱ። ጻዕዳ ምሁር መስሎም፣ ጻዕዳ ለዋህ መስሎም፣ ብፍጥረቶም ሓንጎሎም ድኹም ስለ ዝኾነ። ብኦም ኢና ኩሉ ግዜ ንሕና ዋጋ ንኸፍል። ብኦም ከኣ ኢና ኩሉ ግዜ ንሕና ንኸስር። እዚ ፍቕርን ሓድነትን እንተዘይህሉ፣ ምናልባት ኣነ ምስ ብዙሓት ይዕልል፣ ምስ ብዙሓት እራኸብ ክብለኩም ኣይክእልን እየ። ብዓቕመይ ግን ኣብቲ ዝተራኸብኩሉ፣ ብፍላይ ሓደ ሓደ ግዜ ኣንጉዕ ዝኾነ ቃላት እየ ዝሕዝ። ኣንጉዕ ዝኾነ እንድሕር ሒዝካስ፣ ኣንጉዕ ዓጽሚ ገጽ ውዒልካስ፣ ኣንጉዕ እንተረኺብካስ፣ ናይ መዛዘሚኻ ክትገብራ ትደሊ። ምኽንያቱ ጥዕምቲ እያ። ብድሕሪኡ እንጌራ ክትእትወላ ኣይትደልን ኢኻ፣ ጥዑም ጥዑም መታን ክጥዕመካ። ኣብ ታሪኽ ናትና ኩሉ ግዜ እንድሕር ርኢኹሞ፣ ብፍቕሪ ሃገርን ብፍቕሪ ህዝብን ዝነደደ ሓፋሽ ውድባት ህዝቢ ናትና ኣብ ውሽጢ ሃገር ኮይኑ ዝሰርሕ። ቅያ 18 ደቂቕ ብዓቢኡ ኣለኩም እንድሕር ትከታተሉ ኾንኩም ወይ ኣንቢብኩማ ትኾንኩም። ሓፋሽ ውድባት እዞም ኩሎም ኣብ ማርያም ግቢ ተንጠልጢሎም ትሪእዎም ዘለኹም ከም ጤልን ከም በጊዕን እንታይ ስለ ዝገበሩ እዮም ተንጠልጢሎም? ንዝተለኣኽዎ ምስጢር ከይህቡ ብፍቕሪ ሃገርን ህዝብን ብሓድነት ሰሚሮም ኣይፋል ኣዴታትና ማህፀነን ተቖርፃ ኣለዋ። ደይ ወለዳ ስጋብ ሕጂ ተቐጥቂጠን፣ ጻዕዳ እግሮም ተቐጥቂጦም ኣቦታትና ደይ ወልዱ ኣለዉ። ገለ ተረፍ ኣብነታት ኩሉ ግዜ ሓንቲ ኣብ ዝላትኩም ኣብዚ ቅድመይ ኩሉ ግዜ ኣነ ዝብላ ኤላ ገብሩ። ኤላ ገብሩ ሓንቲ ካብተን ውጻእ መዓት ናይ ማርያም ግቢ እያ። ውጻእ መዓት እያ። ካብተን ንምንባር ዝተፈርደ፣ ንሞት ዝተፈርደት፣ ካብተን ምስጢር ሃገረይን ህዝበይን ኣይህብን እየን፣ ሞት ዋላ ይምጻእ ዝበለት። ኩላህና ደቃ ኢና፣ ብዘይ ደቂ ዝተረፈት ግን ብሰንኪ ፍቕሪ ሃገርን ህዝብን ማለት። ፍቕሪ ሃገርን ህዝብንስ ንነብስኻ እዩ ዝረስዕ። እዚኦም ንነብሶም ዝረስዑ ኣቦታትና ኣዴታትና፣ ንሕና ኸ እንታይ ክንገብር ኣለና? ኣይትብል። እንታይ ኢና ክንገብር ዘለና? ኩሉ ውላድ ህዝባዊ ግንባር እንድሕር ኮይንና፣ ንኣብነት ትርፋይ በረኸትኣብ፣ ትርፋይ እንታይ ትርጉሙ? ትርፊ ሓንቲ ሓድጊ ናይ ኣቦኣ። ኣቦኣ ከሎ ነዛ ሃገር እዚኣ ብፍቕርን ብሓልዮትን ከኣ መዋእ ተኸፊሉ እዩ። ኣብዛ ሃገር እንድሕር ክትግንጽል ኮንካ እንታይ ዓይነት ታሪኽ ንመን ገዲፍካ ንመን ኢኻ እሞ ክትገድፍ? እዚ ሃገር እዚ ኩሉ ግዜ ብኸምዚ እንድሕር መጽዩ፣ እዚ ኩሉ ኸ ውላድ ህዝባዊ ግንባር ክንከውን ግን ግዴታና እዩ። ውላድ ህዝባዊ ግንባር ክንከውን እንተኾይና፣ ሎሚ ደዳሓዝካዮ ምስጢር ተሸሽ ተሸሽ ዝበሃል ነገር የለን። ንሃገርን ንህዝብን ኩሉ ግዜ ምስጢር ክትሕዞ እዩ ዘለካ፣ ክትዕቅቦ እዩ ዘለካ። ናብ ዝመጽእ ዘሎ ወለዶ ከተመሓላልፎ ኸኣ እቲ ስኒ ምንካስ ዝበሃል ኣሎ። ሓድነት ክህሉ ኣሎ፣ ፍቕሪ ክህሉ ኣሎ። ነንሕድሕድና ክንፋቐር ይግባእ ንቕድም ቀዳድም። ብጻይ እንድሕር ኢልካ፣ ብጻይ እንታይ ማለት? ናይ መትከል ብጻይ። ስዋኣልካ ትስዋኣሉ። ሓወይ እንድሕር ኢልካ ትስዋኣልካ ክስዋኣልካ ኣለዎ። ስካ ናይ ኣፍ ከም ናይ ትግራይ ሓወይ ሓወይ እንዳልካ ኣብ ጉድጓድ እናኸዓትካሉ ንዑ ከተጥፍኦ ገለ መለ ከምኡ ይኩን። ሓወይ ብጻየይ እንድሕር ኢልካ ዋጋ ክትከፍለሉ ኣለካ። ዋጋ ከዓ ከፍለልካ እሱ። ንምንታይ ዋጋ ትኸፍለሉ እንድሕር ኢልካ ዋጋ ክኸፍለልካ ስለ ትደሊ ኢኻ። ንምንታይ ሓለፋ ተፍቅሮ? ሓለፋ ከፍቅረልካ። ኣነ ካብ ኣደይ ዝወለደትለይ ንላዕሊ ኣብሊፀ ድሪኤን ድሪኦም ኣለዉ ኣብዚ መደብ። ኣነ ብዘይ ቀልዓለም እየ ዝብለኩም። ካብ ኣቦይን ኣደይን ዝወለደለይ ኣብሊፀ ዝሪአን ዝሪኦም ኣለውኒ። ቁሊሕ እንተ ኢለ 1 ሜትሮ ብድሕረይ ኣለዉ ኣለዋ። ስለምንታይ እዩ? ዋጋ ዝኸፍሉለይ ዝኸፍላለይ ስለ ዘለዉ እዩ። ነዚኦም ከኣ እንታይ ይገብር ትብል? ዋጋ ንምኽፋል ድሕር ኣይብልን። ስለምንታይ? ኩሉ ግዜ ቁሊሕ እንድሕር ኢለ ኣብ ድሕረይ ኣብ ጸጋመይ እንድሕር ኣለዋኒ፣ እንድሕር ኣለውኒ፣ እንታይ ይገብር ኣለና? ኣነ ኣፍ ልበይ ነፊሐ ዝኸይድ ኩሉ ግዜ። ሓንቲ መዓልቲ ጩቕ ኢሉኒ ይፈልጥ ዝገርመኩም። ስለምንታይ? ኣብቲ ፍቕርን ሓድነትን ዝበሃል ኦሮማይ ኣነ ሓደ ግንባር ኣብ ልበይ ኣቆይመ። ዝኣምኖም እንተልዮምኒ፣ ዝኣምነን እንተልየን ኣነ ቁሊሕ ኢለ ኢለ እንታይ ኣለኒ ነሰክፍ ኣለና። ስለዚ እቲ ፍቕሪ ሃገር ሓድነት ንብሎ ዘለና ወሪስና ዶ? እወ፣ ኣብቲ ሃገር ዘሎ ወሪሶም ኣለዉ። ንሕና ምናልባት መቐረት ናይ እንጌራ፣ መቐረት ናይ ዶላር መቂርና ሕድሪ ሰማእታት ጠሊምና መፂና። ወዲ ሰብ ኩሉ ግዜ ብባህሪኡ እንታይ ተበላፂ እዩ። ተበላፂ ግን ኩሉ ግዜ ኣይኮንካን ትብለፅ። ኣብ ፅንኩር ኩነታት ኣይተፃወርካዮን፣ ግን ኣብ ደሓርከ ብኸምኡ ጌርካ ግን ፀሓይ ኣይትዕርቦን ኢኻ። ፀሓይ ክትዕርቦ ኣይትኽእልን ኢኻ። እንታይ ደኣ? ንስኻ ነቲ ጌጋኻ ኣሪምካ መሊስካ እኳ ደኣ ንፉዕ ክትከውን ኣለካ። መሊስካ ደኣ ፅኑዕ ክትከውን ኣለካ። ካብ ጌጋ፣ ጌጋ መምህር እዩ። ኣነ ብጌጋ እንድሕር ዘይመሃር ኮይነ ደንቆሮ እየ። ብጌጋ ዝመሃር ድሕር ኮይነ ማስተር ከብል ይኽእል እየ ብገዛይ ኮይነ። ብጌጋ። ስለምንታይ? ንስኻ ሕሉፍ ህይወትካ ሓደ ሕማቕ ነገር እንድሕር ነይሩ፣ ነቲ ኩሉ ሕማቕ ንስኻ እንታይ ትገብሮ? ትመሃረሉ ኣለካ። ንዓል ኣቡኻ ኣይትደውል። ዝኾነ ሰብ ኣይትደውል ሕጂ። ሕጂ ነቲ ሕሉፍ ታሪኽካ ኩሉ ግዜ እንታይ ክትገብሮ ኣለካ? ክትመሃረሉ ኣለካ። ትምህርቲ ዩኒቨርሲቲ ስለ ዝኸድካ ኣይኮንካን ማስተር ተብል። ኣብ ገዛኻ ኮንካ ንኩሉ ጌጋ ናትካ እንድሕር ትመሃሮ ኮንካ፣ እንታይ ኮንካ ኣለኻ? ካብቲ ዝነበርካዮ መገዲ ጸጋምስ ኣብ መገዲ የማን፣ ካብቲ ደንቆሮ ዝነበርካዮስ ምሁር ሰብ ኮንካ ኣለኻ። ንሕና ኸ ካብ ኣቦታትና እንታይ ኢና ተማሂርና ድሕርና? ካብ ጸላም ዝኸዱ ዝነበሩ ንምንታይ ኢና? ናብ ብርሃን ኣለና። ኣብ ብርሃን ስለምንታይ ኮይንና? ብሉጻን ሕሩያን ስለ ዝኸፈልና ኣብ ብርሃን ከኣ ንሕና ሸናዕ እንዳበልና ንኸይድ ኣለና። ሸናዕ እንዳበልና ክንከይድ ግን ዋጋ እንዳኸፈልና ኢና ንኸይድ ዘለና። ስለዚ ንሕና ዋላ ኣብዞም ኣብ ዲያስፖራ መጺና ዘለና ነዛ ሃገር እዚኣ ሃገረ ሰማዕታት፣ ነዛ ሃገር እዚኣ ሃገረ ጀጋኑ፣ ነዛ ሃገር እዚኣ ሃገር ህዝባዊ ግንባር ንዲሞክራስን ፍትሕን፣ ሃገር ዲሞክራስን ፍትሕን ክንብል ከለና ግን ቅድም ንዓኻ ፍትሒ ሂብካ፣ ቅድም ንዓኻ ዲሞክራሲ ልቢስካ ኣይኮነን። ምኽንያቱ ኣነ ክበልዕ ኣለኒ ሓላፊ እየ፣ ኣነ ክሰቲ ኣለኒ ሓላፊት እየ፣ ከምኡ ኣይኮነን ህዝባዊ ግንባር። ክዳኑ ዘይቀየረ፣ ጫምኡ ዘይቀየረ፣ ኣዴታትና ቁኖ ዘይረኸባ ስጋዕ ሕጂ፣ ኣቦታትና ቁኖ ዘይኮነስ ባድላ ንቡር ዘይረኸቡ ስጋዕ ሕጂ እዮም፣ ስጋዕ ሕጂ ዝረኸቡ። ሽዱሽተ ኮኾብ ጌርካ በስ ጌርካ ቀዳ ታኒካ ናይ ኣቦኻ ጌርካ ትሰቲ። ኣብ ሓደ ናይ ኣቦኻ ዑና ገዛ ትድቅስ። እዚ ድቲ ዲሞክራሲ ዝበሃል ሲ ዋላ ንበይንኻ ሰማይ ጠቀስ ዋላ ሰንዳ ሰፈርካ ንህዝብኻ ብጫማ እንዳረገጽካ። ቦታትና እኮ ብቆም እዮም ነዛ ሃገር ዝሰርዋ ዘለዉ። ገሊኦም ከዓ ናይ ነፍሲ ወከፍ ውልቆም ሰለስተ ኣርባዕተ ሄሊኮፕተር ኣለዎም፣ ናይ ውልቂ ሓደ። ሕሉፍ ሕሉፍ እቲ ወርቂ ተኸዲኖም ይኸዱ፣ ኣልማዝ ተኸዲኖም ይኸዱ፣ ክዳን ከም ክዳን ተሰሪሑ። እዚ እቲ ዝበሃል ናይቲ ዲክታተር ዝበሃል። ዲሞክራስን ፍትሕን ግን ፍትሒ ዘለዋ ሃገር ክተንግስ እንድሕር ኮንካ ኩሉ ግዜ ንሕና እንታይ እዩ ናይ ኣቦታትና ኣሰር ወረስቲ ሕድሪ ክንከውን ኣለና። ውላድ ህዝባዊ ግንባር ምዃን ሕድሪ እንድሕር ኮይኑ ህዝባዊ ግንባር እንታይ ይኸፍል ኢልና? ህዝባዊ ግንባር ማለት እኮ ዋላ ከም ስሙ እኮ እቲ ህዝቢ እኮ እዩ ግንባር ኮይኑ። እቲ ኣብ ውሽጢ ሃገር ዘሎ ዋጋ እናኸፈለ እዩ መፂኡ። ምስጢር ክሕልፍ እናተቐጥቀጠ፣ እናተቐጥቀጡ፣ ኣብ ዝጨነወ ማይ ቁልቁል ኣፎም እንዳተደፍኡ፣ ማህፀነን እንዳተቐጥቃ፣ እንዳተተኮሳ ኣዴታትና። እዚ ስቕ ኢልካ ሕማቕ ታሪኽ ወይ ናይ ሓሶት ታሪኽ ዘይኮነ፣ ሓቀኛ ታሪኽ እዩ። ዝተሓዝካዮ ዝጭበጥ እዩ። ኣብ ማርያም ግንቢ ተንጠልጠሉ ኣሎ። ኣነ ካብኦም ሓደ ንዓይ ዘመድ ኣብሉ ቤተሰብ ማለት ንበል ንኣብነት ሓቦይ ቁመና እንታይ እዩ ኮይኑ? ብዘይካ ኤርትራዊ መንነት ወላ ሓንቲ ይገበረሉ። ወንበዴ ትራኸብ ኢኻ፣ ገለ ትራኸብ ኢኻ። እንታይ ገይሩ? እዛ ወንበዴ ትራኸብ ግን ሓኒቓ ተንጠልጠል። ዋጋ ይከፊሉላ ግን ነዛ ሃገር። ንኣብነት እየ ዝብለኩም ዘለኹ ኣነ። ንኣብነት ንደሽካ ብኡ እንጠልጠል ዝበለ ህሉ ኸውን ኣሎ። እንታይ እዩ ኮይኑ? ነዛ ሃገር እዚኣ ምስጢር ከይድ ኣደ ትህሉ ትኸውን። ንምንታይ እያ ዋጋ ከፊላ? ንስለይን ንስሌኹምን ንስለ ዝመጽእ ዘሎ ወለዶ። እዚ ክብሪ እዚ ዋጋ እንድሕር ተኸፊሉ ውላድ ህዝባዊ ግንባር ምዃን እንታይ እዩ? ሕድሪ እዩ። ሕድሪ ናቶም ብግቡእ ነጽንዕ ኣለና ዶ? ወይ ኣብ ውሽጢ ሃገር ዘለዉ ብዘይ ደሞዝ ሃገር ዋጋ ከፍሉ ኣለዉ፣ ብዘይ ደሞዝ ሃገር ሃንጹ ኣለዉ፣ ብዘይ ደሞዝ ከኣ እታ ዝኸበረት ህይወት ከኣ ኣብ ግንባራ ፍግም ኢሎም ነዛ ሃገር እዚኣ ዝስውኡላ ኣለዉ። 10 ቆልዓ እናበኸዩ፣ 10 ቆልዓ ጾሞም እናሓደሩ ሃገረይ ህዝበይ ከኣ ይብላ ኣሎ። ስለዚ ህዝባዊ ግንባር ወሊዱ ልኢኹ ዶ? እወ። ውላድ ናቶም ምዃን ከ እንታይ እዩ? ሕድሪ እዩ። ግድን ኢኻ ክትስከሞ ዘለካ ሕድሮም። ሕድሪ ናይዚኦም እንተዘይንስከም ንሕና ወይ እንተዘይንወርስ ክንነብር ኣይፍቀደናን እዩ። ኣብዛ ዓለም ክንፈልጦ ዘለና ኩላና ኤርትራ ንክንነብር ዋላ ሓደ ሰብ ደንብረልና የለን። ኤርትራዊት ኣደ እንተ ኢልና፣ ኤርትራዊት ኣደ መብራህቲ እያ። ኣነሲ ኩሉ ግዜ ኣብ ኤሪትራ ከለኹ ዝዝክሮ ዝነበረ ናይ ኣደይን ናይ ኣቦይን ታሪኽ ክሪኦ ከለኹ፣ ሰዓት 3 ይጽውዓ ቡን ክትገብረሉ ኣቦይ፣ ወይ ክስራሕ ወይ ገለ ትኾን፣ ሰዓት 3 ተሲኣ ኣላ ማማ። ንኹለን ኣዴታት ብኸምኡ እየ ዝገልጸን። ሰዓት 3 ተሲኣ ነዚ ኩሉ ትገብሮ ዘላ፣ ነዞም ኩሎም ሰራሕተኛ ኩኑ ዋላ ንዓና ኣፋንያ መሊሳ እንደገና እቶ እቶ ምሳሕ ኮይኑ ኢላ ኣብ ስራሕ ኣላ። መሻ ኸዓ እቶ እቶ ድራር ኮይኑላ ኣብ ድራር ኣላ። መሊሳ ኸዓ እንደገና መፂኦም ሰራሕተኛ ኢላ ወይ ከዓ ሰብ መፂኡና ቡን ክተፍልሕ። ሰዓት ክንደይ ኸውን? ሰዓት 1 ኸውን ወይ 2 ኸውን። መዓስ ድያ ክትድቅስ ኣደይ? ሰዓት 3 ካለይቲ ክትስያ። ስለዚ ኣቦ ክንደይ ይሰርሕ ኣብ መዓልቲ? 6 ሰዓት ይሰርሕ ኣብ ኤርትራ። ኣደኸ 23 ሰዓት ትሰርሕ። ሳላ ከምኡ ዝገበረት ደቃ ትዕቢ። ሳላ ከምኡ ዝገበሩ እዮም ኣቦታትና ከዓ ትሪእዎም ኣለኹም። 24 ሰዓት እንዳሰርሑ፣ 24 ሰዓት እንዳተሰዉ ናፅነት ኣምፂኦም፣ ሃገር ኣውሒሶም፣ ሕጂ እውን ሃገር ይሃንፁ ኣለዉ። ስለዚ ወሪስና ዶ? እወ። ተዘይንወርስ ደኣ እሞ ክንደይ ደርበስ ጎርበስ ኢሎም እንዲዮም ኣቦታትና። ሕጂ ቁፅሮም እናጎደለ ከይድ ኣሎ። መን ደኣ ቅበሎም ኣሎ? ውላድ ህዝባዊ ግንባር ሕድሪ ዝተሰከመ፣ ሕድሪ ዘንጠልጠለ። ኣብቲ ሕድሪ ከዓ እንታይ እዩ ተሰኪሙ ዝኸይድ ዘሎ? ኩሉ እቲ ንህዝባዊ ግንባር ተማልኦ ፍቕሪ፣ ሓድነት፣ ሓልዮት፣ ሕድሕድ ምክብባር፣ ሕድሕድ ምትሕግጋዝ፣ ምትሕልላይ። እቲ ህዝባዊ ግንባር ዝበሃል እዚ ቃል ብቓል። ህዝባዊ ግንባር ዝበሃል እዚ እዩ። ህዝባዊ ግንባር ብፍቕሪ፣ ህዝባዊ ግንባር ብሓልዮት፣ ህዝባዊ ግንባር ብሓድነት እዩ ዝፍለጥ። ሓደ ልቢ ክንከውን ኣለና እንድሕር ንብላ፣ እወ ሓደ ልቢ ክንከውን ኣለና። ልብና እንታይ እዩ? ሓደ ትርግታ ክህልዎ ኣለዎ። ንምንታይ? ኤርትራ ክትብላ ኣለካ። መንግስቲ ኤርትራ ምናልባት ንሕና ኩሉ ግዜ መንግስትና፣ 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 ኣብዚ ናይ ዓለም ዘሎ መንግስታት ርኢኻ ንመንግስትኻ ክትፈርድ ጸገም ዘለዎ ኣይኮነን። ኣነ ብወገነይ ግዜ ይወስደለይ፣ ደቂቃ ይወስደለይ። መንግስተይ መን እዩ? እንታይ ይመስል? ኣነ ንመንግስተይ ኣብዚ ዓዲ ምስ መጻኹ መሊሰ ካብ 100 150 ፈሊጠ እየ። ለካ ኣብዚ ዓድስ ሓደ ሲንዳኪ ተባሂሉ፣ ሓደ ኣመሓዳሪ ተባሂሉ ብ34 ተኸቢቡ ኸይዱ። 34 ድሩዓት መካይን። እቲ ኣብታ ሃገር ዕድሚኡ ሙሉእ ዝተጋደለ ከርተት ዝበለ ፕሬዚደንት ጀነራል ዝበሃልካ ብእግሩ ኸይድ። ተማሂረ ዘይተማሃርኩን ኣነ። መዓስ ገንዘብ ጥራይ ኮይነ ዳ እሞ ብዛ ዓዲ ኣነ ዝኸስብ? እንታይ ዳ ትምህርቲ ክኸስብ ኣለኹ። ወዲ ሚኒስተር ኣብቲ ዝለዓለ ክነብር ከሎ ወዲ ሚኒስተር ከዓ ተጓሒፉ ነብር ኣብ ዓዲ። ስለምንታይ? ነዛ ትመጽእ ዘላ ወለዶ ከምኡ እንተዘየጽኒሖም ንሶም ኣብ ስርቂ እንድሕር ተዋፊሮም ንሕና ካብ ቅትለት ክንዋፈር ኢና። ምኽንያቱ መምህርካ እንታይ ይቐጣጥዓካ ዘሎ? ኩሉ ግዜ ፍቕሪ ከውርሰካ ኣለዎ፣ ሓድነት ከውርሰካ ኣለዎ፣ ሓልዮት ከውርሰካ ኣለዎ፣ ሕድሕድ ምክብባር ከውርሰካ ኣለዎ። ኩሉ እዚ እንታይ እዩ? ኣብ ኤሪትራ ኣሎ። መን እዮም እዚኦም? ኩሎም እዚኦም ሻዕብያ ወይ ከዓ ህዝባዊ ግንባር ንብሎም ዘለና። ነዚኦም እንድሕር ወሪስና ንሕናስ እንታይ ንገብር? እሞ ተጋደልቲ ህዝባዊ ግንባር ኣብ ሳሕል ብዘይ ዋጋ፣ ብዘይ ዝኾነ ይኹን ይቀዳደሙ ነይሮም። ኣይረኣናን ዲና ኣብዚ ግንባራት? ቀዳማይ ወራር፣ ካልኣይ ወራር፣ ሳልሳይ ወራር፣ ስጋዕ እዚ ሕጂ ኣብዚ ግንባር ዘሎ። ነይሩ እኮ እዩ ቅድድም ንመስዋእቲ። ነይሩ እኮ እዩ። 20,000 ሰማእታት ክንከፍል ከለና እኮ እልል እናበልካ እኮ እዩ ዝእቶ ነይሩ። ዋላ እቶም ሓለፍቲ ናይ ሳሕል እውን እኮ ንሕናስ ሓያላት ኢና ንበሃል፣ ግን ከምዚኦም ኣይኮንናን እኮ ይበሃል ነይሩ ኣብቲ ግንባራት። ከምዚኦም ኣይኮንናን። እቲ ሓይሊ ናትና ካሊእ እዩ። ሓይሊ ናይዚኦም ግን ፍልይ ዝበለ እዩ። ርኢናዮም ናብ ታንኪ ደይቦም። ካምሸኻ ኣውፂኻ ንታንኪ ክትማርኽ፣ ንሄሊኮፕተር ክትማርኽ፣ ኣብዚ ዝረኣናዮ ዘመን እኮ እዩ። እዚ ኩሉ ግዜ ነዚ ታሪኽ እዚ ዝደገመ፣ ነዚ ታሪኽ እዚ ዝወረሰ ኸዓ እንታይ ኩሉ ግዜ ውላድ ህዝባዊ ግንባር ምዃንስ ሕድሪ ምስካም እዩ። ሕድሪ ተሰኪምካ ኸዓ ንስኻ እንታይ ክትገብር ኣለካ? መሊስካ ኸዓ ነቲ ውላድካ ኸዓ ሕድሪ ክተሰክሞ ኣለካ። ሕድርታት ናይ ህዝባዊ ግንባር እንታይ እየን እንድሕር ኢልና ኩሉ ግዜ ነንሕድሕድኩም ተፋቐሩ እዩ ዝብል ከም ናይ ቅዱስ። ነንሕድሕድኩም ተኻበሩ፣ ኣብ ነንሕድሕድኩም ሓልዮት፣ ኣብ ነንሕድሕድኩም ሓድነት። ንኣብነት ኣብ ኤሪትራ ሃይማኖት ታራ ነገር፣ ሃይማኖት ምስልምናን ክርስትናን ኣብ ኤሪትራ ኣሎ። ብሃይማኖት ምስልምናን ክርስትናን ኤሪትራ ተባሂላ ካብ ትፍጠር ዝኾነ ባእሲ ርእየ ዝብለኒ ሰብ የለን። ብሃይማኖት ምስልምናን ክርስትናን ኣብ ኤሪትራ እስትረፍ ባእሲ ተሰሚዑ እውን ኣይፈልጥን። ኣስላማይ ኣብ ቤተ ክርስቲያን ይኣቱ፣ ቀሺ ኸዓ ኣብ መስጊድ ዝኣትወሉ ሰዓት ኣሎ። እቶም መሰረት ኣቦታትና ኩሉ ግዜ እንድሕር ሪኢኹሞም፣ ንሕና ብኸመይ ኢና ክንነብር ኣብዛ ዓለም? ብሓድነት ክንነብር። ኣስላማይ ክርስትያናይ ከይተባሃልና፣ ብፍቕርን ብሓድነትን ክንነብር ኢሎም ስለ ዝሓንጸጽዎ እቲ መሰረት ናቶም እዩ። ካብ ኦሪት ዘፍጥረት እዩ ግን ሕጂ ዝተጀመረ ከይመስለኩም። ካብ ኦሪት ዘፍጥረት ኤሪትራ ክፍጠር ከሎ ኮፍ ኢልኩም እንድሕር ብዛዕባ ኤርትራ ክትሓስቡ ኮንኩም መፍትሒ ትረኽብሉ ኢኹም። ኩሉ ፍቕሪ ህዝቢ ኤርትራ። ሓደ ሓደ ግዜ ንዓይ ዝጽግመኒ ነገር ኣሎ። ሓደ ሓደ ግዜ እንታይ ይብል ኣሎ ገለ ገለ መጽሓፍቲ ዘንበብኮ፣ ንነብስኻ ክትፈልጥ እንድሕር ኮንካ ወይ ዝደለኻዮ ሓሳብ ክትረክብ ተኾንካስ ነቲ ደለኻዮ ልቺ ኣጥፋእ ኣጥፋእ ኣብሎ። ኣጥፊእኻ እስከ ሕሰባ ንነብስኻ መን እየ በላቱ ናይ ነብስኻ እዩ። ኣነ ንኤርትራ ግን መን እዩ ህዝቢ ኤርትራ ኢለ ዝፈተንኩሉ ኣለኹም ግን መልሲ ይረኸብኩ። መን እዩ እዚ ህዝቢ እዚ ካበይ እዩ መፂኡ? ምክንያቱ ኩሎም ጎረባብትና ርኢና ንዓይ ጠዓመኒ ንዓይ ጠዓመኒ ንዓይ ጠዓመኒ ንዓይ ጠዓመኒ ጥራይ። ህዝቢ ኤርትራ ግን ከምኡ ይኮን። ሓወይ ሓብተይ ሓትነይ ኣሞይ ካበይ እዩ መፂኡ እዚ? ንሕና እግዚኣብሔር ክፈጥረና ከሎና ተምሳል ንዓና ዝመሳሰሎ እቲ ከባቢና ገነ የለን ኣብ ባህሪ ግን የለን ኣብቲ ፍቕሪ ሓልዮት ግን የለን ኣብቲ ፅንዓት ሓድነት። ስለዚ ንሕና ካበይና መፂና እዚ ኣነ ኣይፈታሕኮን ስጋዕ ሕጂ ዝፈትሕዎ ተልዮም ኣቦታትካ ቀስ እንዳበልና ንረክብ ማለት እዩ። ስለዚ ኣብዚ ንሪኦ ዘለና ጎረቤትና ኮለል ከይበልና የመን ራእይዎ ስኑዓን ኣብ የመን እንታይ ሽዓን ሱናን ዝበሃሉ ኣለዉ። የመናውያን ኣስላም እዮም። ሕብሮም ሓደ እዩ። ሓደ ዓልየት እዮም። ደቂ ሓደ ሰብኣይ እዮም። ብክሳድ ግን ተቆራሪፆም ይቆራረፁ ዘለዉ። እንታይ ኣቆራሪፅዎም? ኣላሁ ኣክበር እንድሕር ትብል ኮንካስ ኣምላኽ ኣኽበር። ኦኬ፣ እቲ ሓደ እውን ኣላሁ ኣክበር እዩ ዝብል፣ ኣምላኽ ኣኽበር ይብል ኣሎ። ንኽብሪ ኣምላኽ እንታይ ኢኻ ክትገብር ዘለኻ? ሴፍ ዲኻ ክትመዝዝ ዋላ ፍቕሪ? ሴፍ ክትመዝዝ ኣይኮንካ። እዚ እቲ ሓድነትን ፍቕርን ዝበሃል ንሕና ካብ ኣቦታትና ዝወረስናዮ፣ ካብ ኣዴታትና ዝወረስናዮ። ኤሪትራ ከምዚ ክንከውን ክንደይ ግዜ ዘይፈተኑ። ሰሚዕኩሞም ኢኹም ኣብዚ ንዓ ተላዓሉ ኣስላም ተላዓሉ ዝብሉ ጳጳሳት ኣለዉ እኮ። ተበገሱ ኣስላም ተላዓሉ፣ ሕጂ ሪኢኹም ጀሚርኩም ሓደ ሸኽ ናትኩም ተኣሲሩ፣ ሓደ ናትኩም ጳጳስ ተኣሲሩ ካ ክርስትያን ተላዓሉ። እዚ ንምንታይ? ናዕቢ እዩ። ነቲ ኣብቲ ሃገር ዘሎ ሰላም፣ ነቲ ኣብቲ ሃገር ዘሎ ታሪኽ ንምድምሳስ ክንደይ ግዜ ተፈቲኑ። ኣይተኻእለን። ግን ስለምንታይ ዘይተኻእለ? ንሕና ኩላህና ውላድ ህዝባዊ ግንባር ተሰከምቲ ሕድሪ እዩ። ሕድሪ ናይ ኣቦታትና ኸ እንታይ እዩ? ኩሉ ግዜ ንብጻይካ ከም ነብስኻ ፍቅሮ ዘይኮነስ ሓለፋ መስዋእቲ ክፈልሉ። ንህዝብን ንሃገርን ክትብልሲ ክሳብ ሕጂ ክዳን ዘይቀየሩ፣ ደቆም እንታይ ምዃኖም ቁፅሪ ደቆም ከማን ዘይፈልጡ ኣለዉ። ደቆም ኣብ ምንታይ ደረጃ በፂሖም ዘይፈልጡ ኣለዉ። ኣብ ህዝቢ ጥራይ ክብሉ ከርተትኩም፣ ኣብ ነዛ ሃገር እዚኣ ምህናፅ ክብሉ። ኣቦታትና እኮ ልክዕ ከም ራዳር ናይ ዓለም ተፃብኦ ክምክቱ ክብሉ እኮ ነብሶም ዝበሃል እኮ ይፈልጥዋ። ፍላስፋ ወዲ ኤፍሬም ዝበሎ ሲ ሓደ ወለዶስ ሓደ ግዜ ታሪክ ዝሰርሕ፣ ንሳቶም ግን ካልኣይ ታሪክ እዮም ዝሰርሑ ዘለዉ። ስለምንታይ? ነቲ ዝሰርሕዎ ታሪክ ከይፍንጣሕ፣ ንዑ ዝፍንጥሑ ታሪካውያን ወይ ፍላስፋታት ስለ ዝመፁ፣ ነዚ ፍልስፍና ናትና ግን እንታይ ክፍንጣሕ የብሉን። ስጋዕ ዝመውት ተጋዳላይ ህዝባዊ ግንባር ይጋደል ዝብል ናይ መጨረሻ ደምዲሙ ስጋብ ኣብ ጉድጓድ ተሰዊኡ ስጋዕ ድበሃል። ከምኡ ግን ኣይኮነን ኣብ ዓለም እዩ። ሓደ ወለዶ ሓደ ግዜ ጥራሕ ታሪክ ዝሰርሕ እዩ። ኣቦታትና ግን ክልተ ታሪክ ሰለስተ ታሪክ ከዓ ሰርሑ ኣለዉ። ንናፅነት ምምፃእ ተሰሪሖም፣ ንልእላውነት ሰሪሖም፣ ሕጂ ከዓ ንሃገር ምልማዕ ከዓ ልምዑ ኣለዉ። ሕጂ ውላድ ህዝባዊ ግንባር ምዃንሲ ሕድሪ እዩ። ሕድሪ ሰማዕታት ኣለውና ዶ? ሕድሪ ዘኽብሩ ኣለውና ዶ? እዋ ኣብ ውሽጢ ሃገር ዘለዉ፣ ኣብ ደገ ዘለና ኸ ከመይ ኣለና? ነብስና ክንፍትሽ ኣለና። ነብሲ ወከፍ ኤርትራ ኩሉ ሓደ ሓደ ግዜ ዋላ ብኣማይ ትንክፍ ኣብል እየ ነይረ። ኳሓልቲ መሲሎም መንቆርቲ ኣለውና። ኳሓልቲ መሲሎም ሲ መንቆርቲ ነዚ ህዝቢ እዚ ዝበታትኑ፣ ኣብ ውሽጥና ናይ ህዝባዊ ግንባር ኢና፣ ኣባላት ህዝባዊ ግንባር ኢና፣ መራሕቲ ህዝባዊ ግንባር ኢና፣ ወይ ከዓ ንሕና ከምዚ ኢና፣ ነዚ መንእሰይ እዚ ፋሕፋሕ ንምባል ዝተለኣኹ ኣለዉ። ነዚ መንእሰይ እዚ ብዝተኻእለ መጠን ክብተን ኣለዎ፣ ኣብ ውሽጥና ዝተለኣኹ ኣለዉ። ሕጂ ብኦም ብሓደ ክልተ ክንፃባፀብ እንድሕር ኮይና እንታይ ክንገብር ኣለና? ፍቕሪ ክንገድፎ ኣለና ነንሕድሕድና ማለት እዩ። ፍቕሪ ሃገር ማለት እዩ። ሓድነት ክንገድፎ ኣለና፣ ክንባታተና ክላ እዚኦም ከዓ ክንብል ኣለና። ሓልዮት ናይቲ ህዝብን ናይቲ ሃገርን ክንገድፎ ክላ እዚኦም ከዓ ክንበሃል ኣለና። ነንሕድሕድካ ምንዓዓቕ ከዓ መፅእ ሕጂ ማለት እዩ። እዚ ሕጂ እንታይ ዝመፅእ? እቶም ኣብ ውሽጥኻ ኣትዮም ንዓና ተመሲሎም ዝበታትኑ ገለ ሓደ ክልተ ማለት እዩ። ንዖም ብኣጋ ግን ክነንብቦም ክንፅዕር ኣለና። ክነንብቦም ከዓ ግዴታና። ዝኾነ ይኹን ኤርትራዊ ኣብዚ ዘለናዮ ምዕብል ዘመን ቴክኖሎጂ ጥራሕ ዘይኮነስ ናይ ሓንጎል ቴክኖሎጂ ከዓ ኩሉ ግዜ ክነተኣታቱ ኣለና። ሓንጎልካ ኩሉ ግዜ እንታይ እዩ? ንግሆን ምሸትን ቻርጅ ክገብር ኣሎ፣ ንኸባቢኻ ክመስል ኣሎ። እንታይ እዩ ዝመስል እዚ ከባቢና? ዓለም እንታይ ትመስል? ዓለም ተበላፂት እያ። ዓለም ሰራቒት እያ። ዓለም ሓሳዊት እያ። ዝገርመኩም እዛ ንሪኣ ዘለና ተበላፂን ሓሳዊትን ዓለም ግን ኣእዳውና ኣጣቢርና ከምዘ ናይ ካልኦት ሃገሩ ንሕና ትማይ ንብል ኢና። መስዋእቲ መስዋእቲ፣ ኩሉ ግዜ ከዓ ሞት ከዓ ሞት እዩ። ኣብዛ ዓለም ሰብ ኣይነብርን። እንታይ ጌርካ ኢኻ ክትሓልፍ ዘለካ? ክብሪ እዩ። ክትከብር እንድሕር ኮንካ ከዓ ቅድም ነንሕድሕድካ ክትከባበር ኣለካ። ነንሕድሕድና እንተተኸባቢርና እዚ ኩሉ ግዜ ከምዚ ድብለኩም እንታይ ነዚ ድነቕንቆ የለን። እዚ በበይኑ እንድሕር ኮይኑ እዚ ከምዚ ድብል፣ እዚ እንድሕር ከምዚ ኢሉ ከዓ ነዚ ድዓፅፎ የለን። እዚ ስለዚ ሓድነትና ከምዚ ክኸውን ኣሎ ኩሉ ግዜ ማለት እዩ። እዚ ሓልዮትን ነንሕድሕድናን ምክብባር ኩሉ ግዜ ኣብቲ ሃገር ስለ ዘሎ፣ እዚ ከዓ ኩሉ ግዜ ዕጥቅናን ስንቅናን እዩ ክኸውን ዘለዎ። ኩሉ ግዜ ዕጥቅናን ስንቅናን ክንጥቀመሉ ኣለና። ኣብ ሃገር ኤርትራ ሃይማኖት ታራ ነገር እዩ። ንሓጃ ሞይ እንዳበልካ ወይ ከዓ ንለታይ ኣሞይ እንዳበልካ ኢኻ ትነብር ኩሉ ግዜ። ኣብ ሓደ ጣውላ ንብላዕ፣ ኣብ ሓደ ጣውላ ንሰቲ፣ ኣብ ሓደ ጣውላ ከዓ፣ ኣብ ሓደ ዓራት ከዓ ንድቅስ። እዚ እቲ ባህሪ ናትና እዩ። እዚ ሓደ ካብቲ እንታይ እዩ? ሓድነትና እዩ። ነንሕድሕድካ ምክብባር ዝበሃል እዩ። ሃይማኖት ኩሉ ግዜ ክልተ ሃይማኖት ግን ሓደ ዓይነት እዩ። ኩሉ እንታይ እዩ? ንፍቕሪ እዩ። ኩሉ እንታይ? ንሓልዮት እዩ። ኩሉ እንታይ እዩ? ኩሉ ግዜ ነንሕድሕድካ ምክብባር እዩ። ስለዚ ሕጂ ክልተ ዝረብሖ ሓደ በሉ። ዘይኮነስ ከመይ ኢኻ ትገብሮ? ሓደ ተደመሮ ሓደ ዘይኮነ፣ ኩሉ ግዜ ኣባና ሓደ ኣካል ኢና። እቲ ሃይማኖትና ክልተ በሃል እምበር ሓደ እዩ። ሓደ እዩ። ስለዚ ንሕና ኩሉ ግዜ እዚ እንድሕር ኮይኑ ዓሌት ዝበሃል፣ ዓሌት እንታይ ማለት እዩ? ዓሌት ንደንቆሮ ሰብ ፍልይ ዝበለ ዓፅምን ደምን ዘለዎ ዝመስሎ ሰብ ኣሎ። ኩሉ ግዜ ኣነ ብዘስምረሉ ዓሌት ንሓደ ደንቆሮ ሰብ ፍልይ ዝበለ ዓፅምን ደምን ዘለዎ ዝመስለሉ። ኖ፣ ብታሪክ ክንፈላለ ንኽእል ኢና። ታሪክ ሓደ ሓጀ ጅግና ታሪክ ዝሰርሕ ዘሎ ሓደ ሎቕማፅ እንድሕር ኮይኑ ክንፈላለ ንኽእል። ብደምን ዓፅምን ግን ኤርትራዊ ይፈላለ። ንኣብነት ኣብ ዞባ ማእኸል ዘሎ ፍልይ ዝበለ፣ ኣብ ዞባ ደቡብ ዘሎ ፍልይ ዝበለ፣ ኣብ ዞባ ጋሽ ባርካ ዘሎ ፍልይ ዝበለ፣ ኖ። ኩሉ ደምን ዓፅምን ናይ ኤርትራዊ ሓደ ዓይነት ደም ኣለዎ፣ ሓደ ዓይነት ዓፅሚ ኣለዎ። ኣብዚ ሓደ ዓይነት ዓፅምን ደምን ዘለዎ ናይዚ ንነብረሉ ዘለና ዓለም 21 ክፍለ ዘመን እቲ እንኮ ንዓና ከፈላልዩና እንድሕር ፈቲኖም ንሕና ሓደ ኣካል ምዃንና ክንኣምን ጥራይ ዘለና፣ ሓድነትና ክነትርር ዘለና። ኩስቶ እኮ ጎረቤት እዮም። ንኣብነት ኣብ ጋሽ ባርካ ንመሳሰል ኢና ምስ ሱዳን። ሕጂ ንሕና ኩሉ ግዜ ሓደ መዓልቲ እውን በርእስቲ ከምፀ ሱዳናውያን ኣሕዋትና እዮም ዝብሉና። ኣኽዋኒን ስለ ዝብሉና ንሕና ከዓ ኣኽዋኒን ኢልና ምስኦም ተኸባቢርና ኢና ንነብር። ተዋሊድና፣ ተዋሊድና ዶ? እወ። ምስ ሱዳን ሕዳረብ ኣሎ፣ ሕዳረብ ብዳይወት ማለት እዩ። ለበዳ ኣሎ መሊኡ፣ ትግረ ኣሎ፣ ኩሉ ወላ ትግርኛ ኣሎ ዝተዋለደ ምስ ሱዳን። ሓንቲ ነገር ትገርመኒ ነገር እንተላ ኩሉ ግዜ ግን ዝበዝሕ ኣብዚ ዘለናዮ ሸርሙጣ ዝኾነ ዓለም ዘለናዮ እንታይ እዩ? ምስዞም ማሕበር ለማኖ ትግራይ ወሊድና ተዋሊድና ኢና ትብል። ምስ ሱዳን ከምኡ ኢሉ ሰብ ኣይፈልጥን። ስለምን? ኩሉ ትሕቶ ንዓኹም ክገድፉ። ሓደ መዓልቲ ግን ብመደብ ከምፀ ሱዳናውያን ኣሕዋትና ኢና ወሊድና ተዋሊድና ይብሉ። ምክንያቱ ውግእ እኮ ነይሩ ምስ ሱዳን። ወሊድና ተዋሊድና ኢና ምስ ሱዳናውያን ኣሕዋትና እዮም ዝበለ ግን ኣነ ኣብዚ ሚድያ 6 7 ዓመት ኣለና፣ ሓደ መዓልቲ ኣነ ሰሚዐ ኣይፈልጥን። ብዘይካ ተጋሩ ኣሕዋትና እዮም። ዝተዋለዱ ክህልዉ ይኽእሉ እኮ እዮም። ዝተፋረዩ ካብኦም እኮ ክህልዉ ይኽእሉ ይኾኑ እዮም። እዚ ፖለቲካ ዘለናዮ ዘመን ናይ 21 ክፍለ ዘመን ግን መጋበርያ ናይ ትግራይ፣ መጋበርያ ናይ ትግራይ እንታይ እዩ? ቅድም ቀዳድም እንታይ እዩ? ኣነ ትግራዋይ እየ በል እዩ ድብል። ኣነ ትግራዋይ እየ በል። ትግርኛ ስለ ትዛረብ ሰብ ትግራዋይ እየ በል። ትግራዋይ እንታይ ማለት እዩ? ትግርኛ እንታይ ማለት? ቋንቋ ትግረን ትግርኛን እኮ ከምኡ እዩ። ትግረ እዩ፣ ትግርኛ ኸ እዩ። እቲ ትግረ እዩ፣ እቲ ኸ ትግርኛ እዩ። ቋንቋኻ ከምኡ ማለት እዩ። ንኣብነት የመን ምስ ስዑዲ ሓደ ቋንቋ ኣለዎ። ሊብያ ምስ ሱዳን ሓደ ቋንቋ ኣለዎ። ምስ ግብፂ ሓደ ዓይነት ቋንቋ ኣለዎ። እንግሊዝ ምስ ኣሜሪካ ሓደ ዓይነት ቋንቋ ኣለዎ። ሓደ ዓይነት ግን ኮይኖም ኣይፈልጡን እዮም። እምበኣር እንድሕር ደሊኹም እንግሊዝን ኣሜሪካን ሰብ ወሊዶም ተዋሊዶም እንግሊዛውያን ዳርጋ እዮም። ሓደ ኣካል ኢና ግን ኢሎም ኣይፈልጡን። ኣሕዋት ኢና ወሊድና ተዋሊድና ግን ኢሎም ኣይፈልጡን። ሕጂ ንምንታይ እዩ ግን ኣብዚ ዘለናዮ ንሕና ነቶም ህዝባዊ ግንባር ዝሰርሕዎ ታሪክ ንምብላል ተባሂሉ ዘይተገብረ ውዲታት የለን ኣብ ኤርትራ። ዘይተኣልመ ውዲት የለን፣ ዘይተሰርሐ ከዓ የለን። ኩሉ ግን ብምንታይ በሪዕና እንድሕር ኢልና ብሓድነትና፣ ብፍቕርና፣ ኣብ ነንሕድሕድና ዘለና ምትእምማን ኩሉ ግዜ ንፀላእና ከዓ ነርዕዶ ማለት እዩ። ትግራዋይ ብመፈጠሩ ኢትዮጵያዊ እምበር ኤርትራዊ ኮይኑ ይፍልጥን። ዋላ ብመልክዕ እውን ንዓና ኣይመስሉን እዮም። ዋላ ብቋንቋ ንዓና ኣይራኸቡን እዮም። ዋላ ብሃይማኖት ንዓና ኣይራኸቡን እዮም። ኣነ ኩሉ ግዜ ስለ ዝደግሞ እዩ ሕፅር ኣቢለ ክሓልፎ። ንሕና ሃይማኖትና እንታይ እዩ? ሃይማኖትና ፍቕሪ እዩ። ንዝተፀገመ ሓግዝ ዝብል፣ ንዝተሓመመ ብፃሕ ዝብል ሃይማኖትና ብኩሉ እቲ እዩ። እንድሕር ሪኢኹም ዋላ ዱዓ እንድሕር ትሰምዑ ኮንኩም ዱዓ ክገብር ከሎ ዝተፀገሙ ስድራ ቤትና ንእለ እዩ ዝብል ሃይማኖት ናይ ምስልምና። ደቂ ሰማእታትና ንእለ እዩ ዝብል ዱዓ። ኩሉ ሻዕ ዱዓ ኣብ 20 ሰነ እንድሕር ሰሚዕኩም ስድራ ቤት ሰማእታት ንሓግዝ፣ ንተፀገሙ ንሓግዝ እዩ ዝብል። እዚ እንታይ እዩ? ሙስሊም እዩ። በቲ ከዓ እንድሕር ናብቲ ቤተክርስትያን ከድካ ከዓ ልክዕ ከምኡ ከዓ እቲ ጳጳስ ከዓ ከምኡ። ነንሕድሕድና ተማቒልና ተፋቒርና ንንበር። እዚ ሃይማኖት ናትና እዩ፣ ኣብ ትግራይ የለኩም። እዛ ብኬሪ ኣስላማይ እንድሕር ሒዝዋ ኣይትፍተን እያ እዚኣ ብምንም ተኣምር። ኣስላማይ እንተሒዝዋ ቀሺ ካህን ተባሂሉ መፂኡ ክቕድሳ እዝግዮ ክብለላ ኣሎ። ማይ ክሓፅባ ኣሎ። እቲ ሕልፍ ሕልፊቱ ኣንጭዋ እንድሕር ኣብ ሓደ ፊስ ኣስላመይቲ እያ ብልዋ ነታ ኣንጭዋ። ነታ ኣንጭዋስ ኣስላመይቲ እያ ብልዋ። ኣለዋ ኣብዚ ክታብ ኣለዋ ወይ ገለ ናይ ኣስላም ኣንጭዋ ግን ኣስላመይቲ እያ ተባሂላ ነቲ ኣንጭዋ ዝኣተወቶ ቀሺ ክመፅእ ኣሎ። ምክንያቱ ኣስላመይቲ እያ ትበሃል። ማዕረ ክንደይ ኣብኦም ፍልልይ ከም ዘሎ፣ ማዕረ ክንደይ ንዕቐት ነንሕድሕዲኦም ኣብ ሃይማኖት ከም ዘሎ እየ ከረዳእኩም ዝደሊ። ማይ ህርም ሓዲሩ ማይ እንተዘይረኺቦም ተጋሩ እንታይ ኣስላማይ ዝኾነ መሬት ይብልዎ ነቲ መሬት ማይ ዘይብሉ። ዋይ ንምንታይ? ንምንታይ እዮም ከምኡ ዝብሉ? ኣስላማይ እንድሕር ኣብ ኣኽሱም እቲ ቅዱስ ቦታ እዩ እዚ ተባሂሉ ጉሓፍዎ ይበሃል። ቅዱስ ደኣ እሞ መሬት ደኣ እሞ ናይ ሰለስተ ስላሴ ዝተወልደ ሰብ ደኣ ብኣርኣያ ሰለስተ ስላሴ ዝተወልደ ኩሉ ሰብ ስለምንታይ ይቅበር? ቦታትና ውሕጅ እንድሕር ኣምፅዎ ኣስላማይ ክርስታን ኣይበሃልን እዩ፣ ክቕበር ኣለዎ ብኽብሪ። ኣብዚ ሕጂ ንሕና ብሃይማኖት ንራኸብ ኣይንራኸብ ኢና። ብኸመይ ደኣ ኢና ምሕዋት ንበሃል? ሕራይ ብልምዲ ብባህልኸ? ባህልና ኸዓ ምትሕግጋዝ፣ ባህልና ፍቕሪ እዩ፣ ባህልና ሓወይ ሓብተይ እዩ፣ ባህልና ኸዓ ንዝተፀገመ ሓግዝ እዩ ዝብል ባህልና ኩሉ ግዜ ሃይማኖትናን ባህልና። እሶም ከ እንታይ እዮም? ስርቂ፣ ጥልመት፣ ክሕደት፣ ደይናትካ ምምናይ፣ እዚ ኸዓ ናቶም ባህሊ። ኣብ ሃይማኖትካ ታቦት ምስራቕ፣ ቀሺ ነንሕድሕድካ ምብላዕ፣ እዚ ናይ ትግራይ እዩ ዝኹሉ እዚ። እንጂ ሓደ ሓደ ግዜ ተጋሩ ኣሕዋትና ዝብላ መዓት እዩ ነቲ ሓዊ ይሪኦ ሰብ እሞ፣ ኦ ሓውላ እዚኣስ በሪሃ ኣላ፣ ተብርህ ጥራይ እዩ ዝመስሎ። ኣብኣ ኢዱ እንተእትይዋ ተንድድ ምዃና ስለ ዘይፈልጥ ዝበዝሕ ሰብ ከምኡ እዩ። ተጋሩ ኣሕዋትና ክብል ከሎ ኣነ ብኸምኡ እየ ዝመስሎ። ኣማዕዲኻ እንድሕር ትሪኦ ኣለኻ ኮንካ ሓዊ ጥራይ ዝመስለካ። ምናልባት ኣብዚ ወራራሲ 1 ሚልዮን ህዝብና ክፈናቐል ከሎ ኣዴታቶም ከበሮ ሒዘን እንዳደሰቓ እስያስ ዝሓረሶ መለስ ጅግና ሓፍሶ እንዳበላ እየን። ንዚ ኩሉ ታኒካ ከይተረፈ እኽሊ ሒዘክን። እዚ ሕጂ እንታይ እዩ? እዚ ህዝቢ ኣሕዋት ኢና ዶ ገለ ገለ ገለ። ገሌና ምናልባት ሕጂ ከም ፖለቲካ ከም ገለ ከም ገለ ክትዛረበሉ ትኽእል እንዲኻ ከም ድሌትካ። ንሕና ነዚ ዝመፅእ ዘሎ ወለዶ እንታይ ይመስል ኤርትራዊ ኢሎም ታሪክ ከም ዘይብሉ ምሽ ንሳቶም ይጉስጉሱ ኣለዉ። ንሕና ኸ እንታይ ይመስል ትግራዋይ ከ ናይ ነፍሲ ወከፍ ኤርትራዊ ክንጉስጉስ ሓላፍነትና። እንታይ ይመስል ትግራዋይ? ትግራዋይ እንታይ ይመስል ንዓና? እዚ ኸኣ ልክዕ እንታይ እዩ ሕጂ ውላድ ህዝባዊ ግንባር እንድሕር ኮይንና ህዝባዊ ግንባር ዝሰርሖ ታሪክ ክፍንጥሕ ዝመፅእ እንተሎ ትግራዋይ ንሕና ኸኣ እንታይ ክንገብር ኣለና? ሕድሪ ኣይለበስናን ማለት እዩ። እንድሕር ዘይንከላኸለሉ ኣለና። ምናልባት ግን ኣብ ዓሌት ዝበሃል እውን ምትእትታው ዓሌት ናትና ንሕና ኩሉ ግዜ ኣብ ዓሌት ምፍልላይ እዩ። ኩሉ ዝኾነ ታሪክ ክተመሓላልፍ ከለኻ ሓቀኛ ታሪክ ክኸውን ኣለዎ። ንሕና ኣብ ዓድና ሓሶት ታሪክ የብልና። ኣብ ዓድና ሓሶት ሃይማኖት የለን። ኣብ ዓድና ሓሶት ሃይማኖት፣ መንነት የለን። ኩሉ ናና ካብ ወርቅን ኣልማዝን ዝበልፅ። ስለዚ ነዚ ዝመፅእ ዘሎ ወለዶ ኩሉ ግዜ እንታይ ክትገብር ኣለካ? ነዚ ዝመፅእ ዘሎ ሓቀኛ ታሪካ ክትገድፈሉ ዘለካ። ታሪክ ኤርትራ ክድምሰስ፣ ታሪክ ህዝባዊ ግንባር ክድምሰስ፣ ሃይማኖት ኤርትራ ክድምሰስ፣ ባህሊ ህዝቢ ኤርትራ ክድምሰስ፣ ሃገር ኤርትራ ተሪፉ ትግራይ ትበሃል ክትፅዋዕ። እዚ ኢሉ ድጉስጉስ መንግስቲ ህዝብን ናይ ትግራይ እንዳረኣኻስ እዚ ንፖለቲካ ከምዚ ኢሎም መዛረብ ንሕናስ ኣሕዋትና ኢና ንበል ደሓን ብውሽጢ ውሽጢ ንስርሓሉ። ከላም ፋሪቅ ይብሉ ኣነ እዚ ከምኡ ዝበሃል ነገር። ብውሽጢ ውሽጢ ንመን ኢኻ ትሰርሓሉ? ንስኻ ነዴኻ ንሰበይትኻን ጥራሕ ኢኻ ከምኡ ትብላ ዘለካ። ኣነ ምስዞም ከምዚኦም ዝበለ ፍልይ ዝበለ ሓሳብ እዩ ዘለኒ። ኣነ ኣይዓርቕን እየን ኣይኩርን እየን። ምስዞም ከምዚኦም ኣነ ብፍልይ ዝበለ ሓሳብ እዩ ዘለኒ። ንሕና ሰነድቲ ታሪክ ክንከውን እንድሕር ኮይንና ታሪክ ከም ዘለዎ ንመጻኢ ወለዶ ክተቐምጠሉ ኣለካ። ቀዳማይ ተመን ጸላኢኡ ንህዝቢ ኤርትራ 1 ሚልዮን ህዝብና ዋይ እንዳበለ ተሰጊጉ። 1 ሚልዮን ህዝብና ንብረቱ ተዘሚቱ። 1 ሚልዮን ህዝብና ስጋዕ ሕጂ ገሊኡ ሓመድ ኣዳም ከይለበሰ ፋሕፋሕ ኢሉ ዝሞተ ኣሎ። እዚ ኩሉ እዚ ብመን እዩ? ብህዝቢ ትግራይ። ንኣነ ንህዝቢ ትግራይ ሓወይ ወሊዱ ተዋሊዱ መንግስቲ ትግራይ ከምኡ ዝበሃል ነገር የለን። እዚ ጥምዙዝ ዝኾነ ታሪክ ምጽናሕ እዚ ሓደ ካብቲ ኣነ ዕስቡነት እየ ዝብሎ። ታሪክና ፍሉጥ እዩ፣ ንጹር እዩ። ከም ዘለዎ ከዓ ንመጻኢ ወለዶ እንዳሰነድና ክንከይድ እዩ ዘለና። ከምዚ ንሳቶም መን ይጸላኢኻ? የመንን እስራኤልን ፈለስጤምን ዶ? ክዓቢ ከሎ ፈለስጤም እስራኤላዊ ሓንቲ ባምቡላ ክልተ ባምቡላ ገዚኦም እታ ሓንቲ ባምቡላ ፈለስጤም እያ ብሎ። ኩሉ ግዜ ቀታሊት እያ እታ ፈለስጤም። ፈለስጤም እንዳበሉ እዮም ዘዕብዮ እስራኤል። ካብ ፈለስጤም ምሕረት ከም ዘይብሉ እስራኤላዊ ፈልጥ እዩ። ንሕና ከዓ ከምኡ። ፍልስጤም እኳ ልክዕ ካብ እስራኤል ከምኡ ፈሊጡ፣ እሶም ከዓ ከምኡ እዮም ዝገብሩ። ንሕና ከዓ ከምኡ እዩ እቲ ታሪክና። ከምኡ ጌርና ኢና ክነመሓላልፎ ዘለና። ስለዚ ብዝኾነ ኩሉ ግዜ ንሕና እቲ ዓሌት፣ ሃይማኖት ዘይብሉ ፍልልይ ናትና፣ እቲ ቀዳማይ ውላድ ህዝባዊ ግንባር ክብለና ዝኽእል ፍቕርን ሓድነትን ሓልዮትን ሕድሕድ ምክብባርን ብዘይምፍልላይ ሃይማኖት፣ ብዘይምፍልላይ ዓሌት፣ ንጸላኢኻ ሓቢርካ ኣብ ሓድነት ሰሚርካ ኸዓ ምድምሳስ። ጸላኢና ክንድምስስ እንድሕር ኮይንና ግን፣ እቲ ሓደ ፈታዊ ጸላኢ፣ እቲ ሓደ ኸዓ ጸላኢ ጸላኢ ክኸውን የብሉ። ሓድነትና ክተርር ኣለዎ። ጸላኢና ኩሉ ግዜ ጸላኢና። ጽልኢ እንተኾይኑ እኳ ክመስል ኣለዎ። ጸለሎ ክመስል ኣለዎ። ጽልኢ እንተኾይኑ ጽልኢ፣ ፍቕሪ ተመሲሉካ ሻሽ ክመስል ኣለዎ። ከይጸልኣኒ፣ ኣነ ኩሉ ግዜ ክብሎ ዘለኒ እንታይ ይመስለኩም? ንናጽነት ዋጋ ከፊልና ኢና። ንናጽነት ምሩፃን ሕርያ፣ ንልእላውነት ከዓ ዋጋ ከፊልና ኢና። ንመሰልና ከዓ እንታይ ክንከፍል ኣለና መስለኩም? ኣብ ዲያስፖራ ዘለና ጽልኢ። ከይጸልኣኒ ኢልካ ንዝኾነ ነገር ኣይትግደፍ። መሰል፣ ንመሰለይ ይዕበ ይንኣስ፣ ኣብ ስልጣን ሃሉ ኣይሃሉ፣ ንመሰለይ ደው ክብል ኣለና። ንመሰል። ምኽንያቱ ንመሰለይ ዋጋ እንተዘይከፍል ተኾይነ፣ ንምንታይ ደኣ ዋጋ ከፊሎም ደኣ ንናጽነትን ንልእላውነትን? ንመሰሉ ኸዓ ህዝቢ ኤርትራ ክጣበቕ ክኽእል ኣለዎ። ንዝተጋግየ ክኣሉ እዩ። ንዝደኸመ ክሕግዝ፣ ንዝጠመየ ከዕንግል። እዚ ናይ ነፍሲ ወከፍ ኤርትራዊ ክኸውን ዘለዎ። ከይጸልኣኒ፣ ከይትጸልኣኒ ዝበሃል እኮ። ዶሮት ኣቦኻ ጥራይ የምጽእኻ፣ ዋላ ፍንጫዎ ኮርፎፍ ኢሉ ዘይከይድ፣ ወላ ንፍሕ ኢሉ ዘይከይድ። ስለዚ ንሕና ሃገር ክንብል ከለና፣ ሃገር እዛ ንብላ ዘለና ብፍቕርን ሓድነትን ብሓልዮትን ሕድሕድ ምክብባርን ብዘይፈላለየ ዓሌት፣ ሃይማኖት፣ እዚ ዝተረከብናዮ ሃገር እዩ። ኣብዚ መጺኻ ኸዓ መን እዩ ወዲ ላም፣ ወዲ መን ጤል? ፍልልይ ክህሉ ይብሉን። ፍልልይ ከርኢ ዝረኣኹሞ ሰብ ከዓ ዕብይ ዝበለ ተኾይኑ ኣንፍስ ኣብልዎ፣ ክነፍስ ኣለዎ። ቅጥን ዝበለ ተኾይኑ ከዓ ድፍእ ኣቢልካ ምጽዳፉ ጥራይ። ካልእ ዋላ ሓንቲ ምርጫ የብልና። ምኽንያቱ ነዛ ሃገር እዚኣ ኩሉ ግዜ እንታይ ክንገብር ኣለና? ሓድነትና ኣትሪርና፣ ንመሰልና ከዓ ዋጋ ጽልኢ፣ ዋጋ ቅርሕንቲ፣ ዋጋ እዚ ኩሉ እዚ ዋላ ንዓኻ ዝኾነ ነገር ክመጸካ ኣብ ልዕሊኻ መጥቃዕቲ ዝመጸ ምጻእ ግን ንመሰል ሓቀኛ እንድሕር ኮይኑ ደው ኢልካ ክትምጉት ኣለካ ንህዝብኻ፣ ደው ኢልካ ኸዓ ነዛ ሃገር እዚኣ ክትምድረላ ኣለካ ዝብል ርድኢት ኣለኒ፣ ከይጸልኡኒ ኢልካ። ስለዚ ንሕና ኩሉ ግዜ ነዚ ንጸላኢና ኩሉ ግዜ እንታይ ክንገብር ኢና ዘለና? ብሓድነትና ኩሉና ተኣኪብና ኸዓ ንጸላኢና ምድምሳስ ነፍሲ ወከፍ ኤርትራዊ ደው ክብል ኣለዎ። ጸላኢ መን እዩ እንድሕር ንብል ኮይና፣ ጸላኢ ዘይናትና መበቆል ዘለዎ ኣሎ። ጸላኢ ኸዓ ኣብ ውሽጢ ሃገር ለቑማጽ ኣሎ፣ ንዓኻ ተመሲሉ። እዚኦም ኩሉ ንኤርትራ ኣንጻር ሓድነት፣ ኣንጻር ፍቕሪ፣ ኣንጻር ሰላም፣ ኣንጻር ሓልዮት ዝኸይድ ኩሉ ግዜ እንታይ ጸላኢ እዩ። ስለዚ ኤርትራዊ ክኸውን ይኽእል እዩ፣ ካልእ ኸዓ ባዕዲ ክኸውን ይኽእል እዩ። ስለዚ እዚኦም ክልቲኦም ሓደ ዓይነት ኢና ንሪኦም፣ ናይ ሓደ ሳንቲም እዮም፣ በቲ ተገምጠልካዮም፣ በቲ ተገምጠልካዮም። ምኽንያቱ ንሓድነትና እንድሕር ዘይውክል ኮይኑ፣ ንፍቕርና እንድሕር ዘይውክል ኮይኑ፣ ኩሉ ግዜ እንታይ እዩ? ካብቲ ጸላኢና ፈሊና ኣይንሪኦን ኢና። ስለዚ ከዳዕ ወዲ ሃገር እውን ስለ ዘለና፣ ብዝበዝሑ መንእሰያት ኣብዚ ኣጋጣሚ ኣነ ክላወበኩም ዘሎ፣ ፋሕፋሕ ኢሉ ካብ ሓድነቱ ዘሎ፣ እንታይ እቲ ጠንቂ? ነፍሲ ወከፍ እንታይ ገዲሽኒ ዝዓይነቱ ኣሎ። ንምንታይ እዩ? ሓደ ዘይጠቅም፣ ሓደ ጓሓፍ እንድሕር ኣሎ፣ እቲ ጓሓፍ እንታይ ይገብር መስለኩም? ኩሉ ግዜ ምጨኖ፣ ምጨኖ የርሕቐካ ካብቲ ከባቢኻ። ከምዚ ዓይነት ከ ኣለዉ። ናይ ብህይወተይ ደጋጥመኒ ብዙሕ ግዜ። ደው ኢለ ምዝራብ እፈቱ ኣነ። ኣነ ብጀካ ንሰማይ ምድሪ ዝፈጠረ ሓንቲ መዓልቲ ኣነ ኣድንን ኣቢልኒ ይፈልጥን እዩ። ደኒነ እውን ኣይፈልጥን እየ ብጀካ ንሰማይ ምድሪ ዝፈጠረ ተዘይኮይኑ። ንምንታይ? ኣነ መሰል ኣለኒ። እንድሕር ነቲ ርእይቶ ክዛረብ ኮይነሲ፣ እዚ ደኣ ሓላፊ እንድዩ፣ እዚ ደኣ ከምዚ እንድዩ። ኖ። ሓላፊ እንታይ ማለት እዩ? ሓላፊ ኩሉ ኣብቲ ሃገር ዘሎ ይፈልጥ ማለት ኣይኮነን። ነቲ ዘይፈለጦ ከተፍልጦ ኣለካ። ፈሊጥዎ ተጸኒሕካ ሓበሬታ ክትህቦ ኣለካ። መወሰኽታ ማለት መወከሲ። ፈሊጥዎ ተጸኒሕካ ጽቡቕ። ዘይፈለጦ ተኾይንካ ካብቲ ናትካ ዘሎ። እዚ ሓላፊ ኢልካ ርእይቶ ክትገድፎ፣ ቧ፣ እዚ ደኣ ከምዚ ኣብ ቅድሚኦም ዶ ከምዚ ዝረብ እዩ። ኖ። ከምኡ ኣይኮነን ህዝባዊ ግንባር። ነቐፌታ፣ ነብሰ ነቐፌታ፣ ከም ሳሙና እናተሓጻጸብካ እዩ ሰውራ መጺኡ። ሰውራ ኸኣ ናጽነት ኣምጺኡ። እዚ ብኸምኡ እዩ ቆይሙ። ሕጂ እውን ከምኡ እዩ ዘሎ። ሎሚ ስራሕ እንድሕር ዘይወፈረ ኣብቲ ልምዓት ሃገር ክንቀፍ ኣሎ። ትማሊ በይ ውዒልካ፣ ትማሊ በይ ውዒልካ፣ ዶዘር ኣበይ ኣላ? ባዴላኻ ኣበይ ኣሎ? ነዳቒ ተኾንካ ማርቴላኻ ኣበይ ኣሎ? እዚ እውን ነቐፌታ። ኣብ ከምዚ ግን ክንቀፉ ዘይደልዩ ዘይኮኑ፣ በየን ኣሎ ሕማቕ ኢሎም ከጽድፉኻ ኩሉ ግዜ ዝጎዩ ኣለዉ። ኣነ ዝጸድፍ ነይረ ተትኾን ቅድም ብሃገራውያን ምጸደፍኩ፣ ዝገርመኩም። ቅድም ምጸደፍኩ ብሃገራውያን። ብሃገራውያን በሃልቲ ቀደም ጸዲፈ ሸለው ኢሎም ኣለኹ፣ ምስቶም ዳውን ዳውን ተሓዊሶም ኣለኹ። ሓንቲ ነገር ግን ኣላ ኣብ ህይወተይ ኣነ ኩሉ ግዜ ዝዝክር። እንታይ እዩ መስልኩም? ኩሉ ግዜ ንጸላኢኻ ሲ ብምንታይ ኢኻ ትስዕሮ? ወይ ኣብቲ ዝደለኻዮ ዓወት ክትበጽሕ ተኾንካስ እንታይ ክትከውን ኣለካ? ዓቃብ። ንዕላማኻ ኸኣ ዋጋ ክትከፍለሉ ኣለካ። ነቲ ጸላኢኻ ኸኣ ኮሪኻ እንተኸይድካሉ መፍተቱ። ንጸላኢኻ ኩሉ ግዜ ኣብ ኣፍንጭኡ ክትስርስሮ ኣለካ። ኣብ ኣፍንጭኡ ኣቲኻ ትስርስሮ፣ ድቃስ ክትከልኦ ኣለካ። ስለምንታይ ንዓኻ ከጽድፈካ ድኸይድ ዘሎ? ኖ፣ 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 ኖ። ሃገር ናይ ሓባር እዩ። ሃገርካ ናይ ብሉጻን ጀጋኑ ከርተት ዝበሉላ እያ። ንሓደ ዝረብሕ ዘይረብሕ ኣብ ኩርሲ ኮፍ ዝበለ ኢለ ግን ኣነ ሃገር ኣይገድፋን እየ። ሃገረ ሰማእታት እያ፣ ሃገረ ጀጋኑ እያ፣ ሃገረ ነዚ ንብሎ ዘለና ሕድሪ ዋጋ ዝኸፈሉላ ንዕኡ ተሰኪመ እንድሕር ዝኸይድ ኮይነ፣ ሓደ ኮሪኒ፣ ሓደ ከምዚ ኢልኒ፣ ሓደ ከምዚ ኢልኒ ዝገድፍ ኣነ ቅድም ተቃዋማይ ምኾንኩ ነይረ። መሰረታዊ ዓወት ግን ኣብ ዕላማኻ ምጽናዕ እዩ። ኣብ ዕላምኡ ዝጸንዐ ሓደ ኣብ መገዲ ባቡር ሓዲድ ክኸይድ ከሎ ባቡር ርኢኹሞ ዶ? ክንድዚኣ ትኸውን እያ እታ ፌሮኡ። ምኽንያቱ እሳ ግን ናቱ እያ። ካብኡ ፈለኽ ኣይብልኒ ባቡር። ፈለኽ ተኢሉኻ ክጸድፍ እዩ። ስለዚ እሱ ግን ኣብዚ ምብጻሕ ቻይና ኣብጽሖ፣ ኣሜሪካ ኣብጽሖ፣ በታ በዚኣ ዘላ መስመር። ምንታይ እያ ትረት ናታ ኣዝያ ኣገዳሲ ስለ ዝኾነ ንሃገራውነትና ኸኣ ደው ኢልና ዋጋ ክንከፍል ኣለና። እልፊ ሎቕማጽ ወዲ ሎቕማጽ ማእዝንና ከስሕቱና የብሎምን፣ ክኾርዩና እውን የብሎም። ስኽፍክፍ ከኣ ክብለኩም የብሉን። ሃገር፣ ሃገረ ሰማእታት፣ ሃገረ ጀጋኑ ኸኣ ብሎቕመጥመጥ ኢልካ ዝሕለፍ ኣይኮነን፣ ብሎቕመጥመጥ ኢልካ ኸኣ ዝንበር ኣይኮነን እሞ ንሎሚ ኩሉ ግዜ እንታይ እዩ? ብሓድነትና ንጸላኢና ምድምሳስ ነፍሲ ወከፍ ኤርትራዊ እንታይ እዩ? እጃሙ ከበርክት ኣለዎ። ብሓሳብ ይኹን ብጽሑፍ ዋላ ብኩሉ ነገር ደው ክብል ኣለዎ። ኮሪኻ ኸኣ ኮሚኒቲ ናትካ ምግዳፍ፣ ኮሪኻ ናትካ ውዳበ ምግዳፍ፣ ኮሪኻ ኣባልነትካ ምውራድ፣ ኮሪኻ እንታይ ገደሰኒ ኢልካ ኣብ ገዛኻ ምውዓል ግን እዚ ነፍሲ ወከፍ ኤርትራዊ ከቋርጾ ኣለዎ። እቶም ከምኣ ዝገብሩ ክልተ ሰለስተ ድዮም ንዖም ሕንቕ ኣቢልና ንጉሕፎም። ሲክሚክ ዝበሃል የለን። ሓደ ክልተ ድርብሸካ ተሎ ሓኒቕካ ንዑ ትጉሕፎ። ምናልባት ኣብ ላዕሊ ስልጣን ኣለኩም ዝብሎ ከምኡ ዝበሃል ነገር የለን። ህዝባዊ ግንባር 30 ዓመት ተጋደል ኣብ ጉድጓድ ትኣቱ እንድሕር ኣቢስካ። ንዑ ዘይፈልጥ ተኾይንካ ተፍልጦ። ስለዚ ኣብ ከምኡ ኩሉ ግዜ ብናተይ ተመክሮ እየ ዝነግረኩም ዘለኹ። ብናተይ ተመክሮ ክጸድፍ እንተዝኸውን በቶም ሃገራውያን በሃልቲ ብኦም ምጸደፍኩ። ግን ኣነ ክጸድፍ ዘይኮንኩ ግን መሊሱ ንዓይ ይሕይለኒ። ምኽንያቱ ሓያል ክትከውን እንድሕር ኮንካ ጸላኢኻ ኩሉ ግዜ እንታይ ክትገብር ኣለካ? ብጸላኢኻ እንድሕር ትደንን ኮንካ፣ ብጸላኢኻ እንድሕር ትደሃል ኮንካ ሰነፍ ኢኻ። ብጸላኢኻ መንስኪያ ኢኻ ጸላኢኡ ክትከውን እንድሕር ኮንካ ኣብቲ መገዲ ባቡር ሓዲድ ናትካ ክትዕንድር ኣለካ። ቅጽል ኣለካ ጉዕዞኻ። ቁሊሕ ምሊሕ ከይበልካ። መን እዩ? እታ ባቡር ናይ መን እያ መጨረሻ ዓወት ትበል? ቆልዓ ይጎይ እምበር ኣይቅድምን እዩ። ኣብ ሓቂ ባቡር እንድሕር ሒዝካ ኻ እታ ሓቀኛ ባቡር እምበር እታ ሕማቕ እተሰርሐ ባቡር ትጸድፍ እያ። ስለዚ ኣብ ከምዚ ኩሉ ግዜ እቶም ኩርይ ኩርይ ንብል ቀልጢፍና ቁጥዕ ቁጥዕ ንብል ናይዚ ዓዲ ሃምበርገር ምብላዕ ኣይነብዝሕ። ምኽንያቱ ናይዚ ዓዲ መግቢ የኾሪ እንድዩ። ስለዚ ዓቃላት ክንከውን ኣለና። ኣብ መስመርና ኸኣ ኩሉ ግዜ ጽኑዓት ክንከውን ኣለና። ስለዚ ኣብዚ ውላድ ህዝባዊ ግንባር ምዃን ሕድሪ ንብል ዘለና ኸኣ ኩላህና ኸኣ ውላድ ናይ ህዝባዊ ግንባር ኢና። ንሕና ኸኣ ሕድሪ ተሰከምቲ ምዃንና፣ ሕድርና ኸኣ ብፍቕርን ብሓድነትን ብሓልዮትን ሕድሕድ ምክብባርን ብዘይ ኣፈላላይ ሃይማኖት ብዘይ ኣፈላላይ ዓሌት ከኣ እዚ ናይ ነብሲ ወከፍ ኤርትራዊ ቁርስና ምሳሕና ድራርና ክንገብሮ ከኣ በዚ ኣጋጣሚ ብስም ኩሉ መደብና መደብ ደቂ ሓደ ልቢ ክላበወኩም እፈቱ። ስለዚ ናይ ሎሚ ምሸት ኣርእስትና ዝነበረ ውላድ ህዝባዊ ግንባር ምዃን ሕድሪ፣ ኤርትራዊ ምዃን ክብሪ፣ ሎቕማጥ ሸያጢ ሃገር ምዃን ከኣ ነውሪ እንድዩ። ስለዚ ካብተን ቀዳመይቲ ክፋል ኢልና ኣቕሪብናያ ዘለና ውላድ ህዝባዊ ግንባር ምዃን ሕድሪ ኢልና ኣለና ቀዳማይ ክፋል። ኤርትራዊ ምዃን ክብሪ ከኣ ጽባሕ ወይ ድሕሪ ጽባሕ ካልኣይ ክፋል። ሎቕማጥ ሸያጢ ሃገር ምዃን ነውሪ ከኣ ኣብታ ትመጽእ ዘላ ሳልሳይ ክፋል ገይረ ከቕርበልኩም እየ። ንሎሚ ምሸት ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ስለዚ ከምቲ ኩሉ ግዜ ንብሎ ክብርን መጎስን ነቶም ንስለይን ንስሌኹም ኢሎም ዝተኸፍሉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ቴንኪው፣ የቐንየለይ። ባሕሪ ተረኛታት ዘምሰኹምን ክብርን ሞሳን ንዓኹም ይግባእ። ሰሰናዩ ልዋም ለይቲ። ናይ ሙዚቃ ቁሩብ ጸገም ገይሩሎ ስጋብ ንፈትሕ ጽባሕ ክድውለልኩም እየ። ባጽባሕ ከስምዓኩም እየ። ንሎሚ ግን ሰሰናዩ ልዋም ለይቲ። ኣብ ቀጻሊ መደብ የራኽበና። ቴንኪው።